ሃሌሉያ። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን። ኣብ ዘዘለናዮ ኣብ በቤትና ኮይንና ብሓደ ኮይንና ንኣምላኽ ክነምልኾ ኢና። እግዚኣብሔር ይመስገን። ክብሪ ንእግዚኣብሔር ይኹን። ሃሌሉያ። እስከ ናይ ኣምላኽ ምሕረት ዝተረድኦ፣ ናይ እግዚኣብሔር ሓለዋ ዘስተማቐረ ሰብ፣ ሎሚ እውን ብኣኻ እየ ደው ኢለ ዘለኹ ዝብል። ሃሌሉያ። ሃሌሉያ። ካብ ትማሊ ጎይታ ምሕረትካ እዩ ደው ኣቢልኒ። ሃሌሉያ። ናይ ሎማዓንቲ ሰብ ክኸውን ዝረዳእኻኒ ጎይታ፣ ክብሪ ይበካ ኣለኹ እንዳበልና እስኪ ኣብ ቅድሚ ገጹ ክንቀርብ ኢና። ሃሌሉያ። መግለጺ ናይ ፍቕርና ንሱ እዩ። ሃሌሉያ። ኣብ ቅድሚ ኣምላኽ ብርክኽ ኢልና ክንፈሰሉ ከለና፣ ኩልንትናና ንዕኡ ክነግዝኦ ከለና፣ ኣቦ ተመስገን ክንብሎ ከለና እግዚኣብሔር ይባረኽ። ሃሌሉያ፣ ሃሌሉያ። ሎሚ እውን ብኣኻ እየ ደው ኢለ ዘለኹ፣ ምሕረት በዚሑለይ ኣብ ቤትካ ኣለኹ። ተመስገን እንዳበልኩ ኣብ ቅድሜኻ ምስጋናይ ናምልኾይ የዕርገልካ። ተመስገን እንዳበልኩ ኣብ ቅድሜኻ ምስጋናይ ናምልኾ የዕርገልካ። ሃሌሉያ። ሎሚ እውን ብኣኻ እየ ደው ኢለ ዘለኹ፣ ምሕረት በዚሑለይ ኣብ ቤትካ ኣለኹ። ተመስገን እንዳበልኩ ኣብ ቅድሜኻ ምስጋናይ ናምልኾን የዕርገልካ። ተመስገን እንዳበልኩ ኣብ ቅድሜኻ ምስጋናይ ናምልኾን የዕርገልካ። ናብ ህይወት ዘላለም ብጽሒው ትናትካ ምሕረት ዝውከለካ ኣቦ ኢሉ ዝጽውዓካ መዓስ ይዓርፍ ፍቕርኻ ኣብ ውሽጠይ ኮይኑ ይድርኸኒ ክዝምረሉ ንስምካ፣ ክዝምረሉ ንስምካ፣ ክዝምረሉ ንስምካ፣ ክዝምረሉ ንስምካ፣ ክዝምረሉ ንስምካ። ተስፋይ ኢኻ ንዘለኣለም ኣይልወጥን ትናትካ ኪዳን ኣምላኸይ ኣምልኽካይ እንካ ምስጋናይ ወመድሕነይ። ተስፋይ ኢኻ ንዘለኣለም ኣይልወጥን ትናትካ ኪዳን ኣምላኸይ የፍቅረካይ እንካ ምስጋናይ ወመድሕነይ። ሃሌሉያ። ላምልክ እወዳለሁ፣ ላምልክ እወዳለሁ፣ ላምልክ እወዳለሁ፣ ላምልክ፣ ላምልክ፣ ላምልክ እወዳለሁ፣ ላምልክ እወዳለሁ፣ ላምልክ እወዳለሁ፣ ላምልክ፣ ላከብር፣ ላከብር እወዳለሁ። እወዳለሁ ላከብር፣ እወዳለሁ ላከብር፣ እወዳለሁ ላከብር፣ ላነግስ፣ ላነግስ፣ እወዳለሁ ላነግስ፣ እወዳለሁ ላነግስ፣ እወዳለሁ ላነግስ። ሃሌሉያ። ጎይታ፣ ክብሪ ንበካ ኣለና እግዚኣብሔር። እዚ ዕድል እዚ ስለ ዝሃብካና ንዓኻ ክነምልኸካ እግዚኣብሔር፣ ኣብ ቅድሜኻ ክንቀርብ እግዚኣብሔር፣ እዚ ደገ ስለ ዝኸፈትካ ጎይታ ተመስገን ንብለካ። ወኣምላኸይ ፍቕርኻ፣ ሃሌሉያ፣ ኣዝዩ ብዙሕ እዩ ንዓና እሞ ተመስገን። ሃሌሉያ። ካብ ፍቕሪ ዝተላዕለ እዩ ኩሉ ኣምልኾ፣ ክገብሮ ስለ ዘሎኒ ኣይኮነን ልማደይ። ማለተይ ኮይኑ እየ ዘምልኸካ፣ ውሽጠይ ደሪኹኒ እየ መስዋዕቲ ዘምጽኣልካ። እፈትወካ እየ ኢየሱስ፣ ኢየሱስ፣ ኢየሱስ። እፍቅረካ፣ እፍቅረካ እየ ኢየሱስ፣ ኢየሱስ፣ ይኣምነካ፣ ይኣምነካ እየ ኢየሱስ፣ ኢየሱስ፣ ይፈትወካ፣ ይፈትወካ እየ ኢየሱስ፣ ኢየሱስ፣ ኢየሱስ። የፍቅረካ፣ የፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ይኣምነካ እየ ኢየሱስ፣ ኢየሱስ፣ ኢየሱስ። ፍቕርኻ፣ ፍቕርኻ መሲጡኒ፣ ከኽብረካ ይድርኸኒ። ኣምልኮ፣ ኣምልኮ ይብለኒ፣ ኣብ ትሕቲ እግርኻ ስሒቡ ቅርበኒ። ኣምልኮ፣ ኣምልኮ ይብለኒ፣ ኣብ ትሕቲ እግርኻ ስሒቡ ቅርበኒ። ኣምልኮ፣ ኣምልኮ ይብለኒ፣ ኣብ ትሕቲ እግርኻ ስሒቡ ቅርበኒ። ኢየሱስ፣ ኢየሱስ ኢለ ክጽውዓካ፣ መሊኡ ፈሲሱ እንድዩ ልበይ ብፍቕርኻ። እቲ ናይ መስቀል ስራሕ፣ እቲ ግሩም ግብሪ፣ ኣድኒቐ ይውድኦን እቲ ናትካ ፍቕሪ። ኢየሱስ፣ ኢየሱስ፣ ኢየሱስ ኢለ ክጽውዓካ፣ መሊኡ ፈሲሱ እንድዩ ልበይ ብፍቕርኻ። እቲ ናይ መስቀል ስራሕ፣ እቲ ግሩም ግብሪ፣ በቲ ናትካ ፍቕሪ። እፈትወካየ ኢየሱስ፣ ኢየሱስ፣ ኢየሱስ። እፍቅረካ፣ እፍቅረካየ ኢየሱስ፣ ኢየሱስ፣ ኢየሱስ። እኣምነካ፣ እኣምነካየ ኢየሱስ፣ ኢየሱስ፣ ኢየሱስ። ፍቕርኻ፣ ፍቕርኻ መሲጡኒ ከኽብረካ ይድርኸኒ። ኣምልኮ፣ ኣምልኮ ይብለኒ ኣብ ትሕቲ እግርኻ ስሒቡ ቅርበኒ። ኣምልኮ፣ ኣምልኮ ይብለኒ ኣብ ትሕቲ እግርኻ ስሒቡ ቅርበኒ። የፍቅረካ የኽብል ከለኹ ኩሉ ዝበልካኒ ምስኡ እናገበርኩ ፍቕሪ ምግላጸይ ቃላት ጥራይ ኣይኮነ ብሓቂ ብመንፈስ የዘምርከካ። የፍቅረካ የኽብል ከለኹ ኩሉ ዝበልካኒ ምስ እናገበርኩ ፍቕሪ ምግላጸይ ቃላት ጥራይ ኣይኮነ ካብ ልቢ ብሓቂ ብመንፈስ ዘምልኽ። እፈትወካየ ኢየሱስ፣ ኢየሱስ፣ ኢየሱስ። እፍቅረካየ ኢየሱስ፣ ኢየሱስ፣ ኢየሱስ። እኣምነካ፣ እኣምነካየ ኢየሱስ፣ ኢየሱስ፣ ኢየሱስ። ፍቕርኻ፣ ፍቕርኻ መሲጡኒ ከኽብረካ ይድርኸኒ። ኣምልኮ፣ ኣምልኮ ይብለኒ ኣብ ትሕቲ እግርኻ ስሒቡ ቅርበኒ። ኣምልኮ፣ ኣምልኮ ይብለኒ ኣብ ትሕቲ እግርኻ ስሒቡ ቅርበኒ። ኣምልኮ፣ ኣምልኮ ይብለኒ ኣብ ትሕቲ እግርኻ ስሒቡ ቅርበኒ። ኢየሱስ፣ ኢየሱስ ኢለ ክጽውዓካ መሊኡ ፈሲሱ እንድዩ ልበይ ብፍቕርኻ። እቲ ናይ መስቀል ስራሕ እቲ ግሩም ግብሪ ኣድኒቐ ኣይውድኦን እቲ ናትካ ግብሪ። ኢየሱስ፣ ኢየሱስ ኢለ ክጽውዓካ መሊኡ ፈሲሱ እንድዩ ልበይ ብፍቕርኻ። እቲ ናይ መስቀል ስራሕ እቲ ግሩም ግብሪ ኣድኒቐ ኣይውድኦን እቲ ናትካ ግብሪ። እፈትወካየ ኢየሱስ፣ ኢየሱስ፣ ኢየሱስ። እፍቅረካ፣ እፍቅረካየ ኢየሱስ፣ ኢየሱስ፣ ኢየሱስ። እኣምነካ፣ እኣምነካየ ኢየሱስ፣ ኢየሱስ፣ ኢየሱስ። ፍቕርኻ፣ ፍቕርኻ መሲጡኒ ከኽብረካ ይድርኸኒ። ኣምልኮ ኣምልኮ ይብለኒ ኣብ ትሕቲ እግርኻ ስሒቡ ቅርበኒ። ኣምልኮ ኣምልኮ ይብለኒ ኣብ ትሕቲ እግርኻ ስሒቡ ቅርበኒ። ኣምልኮ ኣምልኮ ይብለኒ ኣብ ትሕቲ እግርኻ ስሒቡ ቅርበኒ። ዝመስለካ የለን እግዚኣብሔር፣ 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 ዝመስለካ የለን እግዚኣብሔር። ኣይትደክም ኣይትሕለል፣ መንገድኻ ኣይርከብን ብኣሰር ኣሰር። ኣይትደክም ኣይትሕለል፣ ኣእምሮኻ ኣይምርመርን ብኣሰር ኣሰር። ፍሉይ ኢኻ እግዚኣብሔር ፍሉይ፣ ፍሉይ ኢኻ ኣምላኸይ ፍሉይ፣ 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 ፍሉይ ኢኻ እግዚኣብሔር ፍሉይ፣ ፍሉይ ኢኻ ኣምላኸይ ፍሉይ፣ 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 ፍሉይ ኢኻ እግዚኣብሔር ፍሉይ፣ ፍሉይ ኢኻ ኣምላኸይ ፍሉይ፣ ፍሉይ ኢኻ እግዚኣብሔር ፍሉይ፣ ፍሉይ ኢኻ ኣምላኸይ ፍሉይ። ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር። ኣይትደክም ኣይትሕለል፣ መንገድኻ ኣይምርመርን ብኣሰር ኣሰር። ኣይትደክም ኣይትሕለል፣ ኣእምሮኻ ኣይምርመርን ብኣሰር ኣሰር። ፍሉይ ኢኻ እግዚኣብሔር ፍሉይ፣ ፍሉይ ኢኻ እግዚኣብሔር ፍሉይ፣ ፍሉይ ኢኻ ኣምላኸይ ፍሉይ፣ ፍሉይ ኢኻ ኣምላኸይ ፍሉይ። ሃሌሉያ። ከማኻ ዝበለ የለን ኣቦ፣ ፍሉይ ኢኻ ጎይታ። ሃሌሉያ። ኣምላኸይ፣ ስልጡን ክንስኻ ንሓደ እኳ ዘይትንዕቕ፣ ዓቢ ከለኻ እግዚኣብሔር ንዓና ንድኹማት፣ ሃሌሉያ፣ መዓይትኻ ክንከውን፣ ሃሌሉያ፣ ውሉድካ ክንከውን እግዚኣብሔር ስለ ዝሓረኸና ክብሪ ንበካ ኣለና ጎይታ። ክብሪ ንእግዚኣብሔር ይኹን። ንኣምላኽ ክብሪ ይኹኖ። ሃሌሉያ። ናይ እግዚኣብሔር ቃል ከምዚ ኢሉ ኣሎ፣ "እቲ ዘመስግነኒ እዩ ዘኽብረኒ።" ሃሌሉያ። እስከ ደጊምና ብምስጋና ንኣምላኽ ክነመስግኖ ኢና፣ ክነኽብሮ ኢና። ሃሌሉያ። ሃሌሉያ። ብምስጋና እዩ ዝተዓጸወ ነገር ዝፍታሕ። ብምስጋና እዩ ማእሰርቲ ዝብተኽ። ብምስጋና እዩ። ሃሌሉያ፣ ሃሌሉያ። ሕንቅል ሕንቅሊተይ ዝፍታሕ። ሃሌሉያ። እስከ ነገራት ከም ዝኾነ ይኹን። ሃሌሉያ። ከባቢና ከም ዝኾነ ይኹን። ሃሌሉያ። ንሕና ግና ንኣምላኽና ብምስጋና ክነኽብሮ ኢና። እግዚኣብሔር ይባረኽ። እሱ እዩ ጻውዒትና። ቃል ኣምላኽ ከዓ ከምኡ ኢሉና፣ "እቲ ዘመስግነኒ እዩ ዘኽብረኒ።" ሃሌሉያ። ኦ፣ ሃሌሉያ። ሃሌሉ። ስለ ዝበልካኒ እዩ ዘመስግነኒ እዩ ዘኽብረኒ። ስለ ዝበልካኒ፣ ስለ ዝበልካኒ እዩ ዘመስግነኒ እዩ ዘኽብረኒ። ስለ ዝበልካኒ የመስግነካ፣ ምስጋና ኢኻ የመስግነካ። ስለ ዝበልካኒ ዘመስግነኒ እዩ ዘኽብረኒ። ስለ ዝበልካኒ፣ ስለ ዝበልካኒ ዘመስግነኒ እዩ ዘኽብረኒ። ስለ ዝበልካኒ የመስግነካ፣ ምስጋና ኢኻ የመስግነካ። ስለ ዝበልካኒ እውን፣ ስለ ዝበልካኒ ዘመስግነኒ ዘኽብረኒ። ስለ ዝበልካኒ፣ ስለ ዝበልካኒ ዘመስግነኒ እዩ ዘኽብረኒ። ስለ ዝበልካኒ የመስግነካ፣ ምስጋና ኢኻ የመስግነካ፣ የመስግነካ፣ ምስጋና ኢኻ የመስግነካ። ሓይሊ ኣለዎ ምስጋና፣ ሓይሊ ኣለዎ፣ ሓይሊ ኣለዎ ምስጋና፣ ሓይሊ ኣለዎ፣ ሓይሊ ኣለዎ ምስጋና፣ ሓይሊ ኣለዎ፣ ሓይሊ ኣለዎ ምስጋና፣ ሓይሊ ኣለዎ። ብምስጋና እንዲሁ ተማሪኹ ሮማዊ ወታደር፣ ክብሪ ክህብ ዝጀመረ ንኣምላኽ ከመስግን። ኣፈይ ምስ ከፈትኩ ከመስግነካ፣ ይፈራረስ ዝጸንዕ ብምስጋና። ኣፈይ ምስ ከፈትኩ ከመስግነካ፣ ይፈራረስ ዝጸንዕ ብምስጋና። ብምስጋና እንዲሁ ተማሪኹ ሮማዊ ወታደር፣ ክብሪ ክህብ ዝጀመረ ንኣምላኽ ከመስግን። ኣፈይ ምስ ከፈትኩ ከመስግነካ፣ ይፈራረስ ዝጸንዕ ብምስጋና። ኣፈይ ምስ ከፈትኩ ከመስግነካ፣ ይፈራረስ ዝጸንዕ ብምስጋና። ምስጢሩ ዝተረድኦ ትርጉም ምስጋና የመስግን እምበር ኣብቲ ዘይብሉ መንፈስ ደበና። ምስጢሩ ዝተረድኦ ትርጉም ምስጋና የመስግን እምበር ኣብቲ ዘይብሉ መንፈስ ደበና። ሓይሊ ኣለዎ ምስጋና፣ ሓይሊ ኣለዎ። ሓይሊ ኣለዎ፣ ሓይሊ ኣለዎ ምስጋና፣ ሓይሊ ኣለዎ፣ ሓይሊ ኣለዎ ምስጋና፣ ሓይሊ ኣለዎ፣ ሓይሊ ኣለዎ ምስጋና፣ ሓይሊ ኣለዎ። ምሽባር ይኸውን ኣብቶም መሸበርተይ፣ ምንዋጽ ይኸውን ኣብቶም ተጻረርተይ። ድምፁ ምስ ተሰምዐ ኣብ ሰፈር ዕብራውያን፣ ስሙ ምስ ተላዕለ ክምስገን እግዚኣብሔር። ድምፁ ምስ ተሰምዐ ኣብ ሰፈር ዕብራውያን፣ ድምፁ ምስ ተሰምዐ ኣብ ሰፈር ዕብራውያን። ምሽባር ይኸውን ኣብቶም መሸበርተይ፣ ምንዋጽ ይኸውን ኣብቶም ተጻረርተይ። ምሽባር ይኸውን ኣብቶም መሸበርተይ፣ ምንዋጽ ይኸውን ኣብቶም ተጻረርተይ። ድምፁ ምስ ተሰምዐ ኣብ ሰፈር ዕብራውያን፣ ስሙ ምስ ተላዕለ ክምስገን እግዚኣብሔር። ኣብ ሰፈር ዕብራውያን ስሙ ምስ ተላዕለ ክምስገን እግዚኣብሔር። ይገርሞ ጸላእየይ ይጨንቆ ከመስግን ምስ ረኣየኒ ኣብቲ ዘየሎ። ይገርሞ ጸላእየይ ይጨንቆ ከመስግን ምስ ረኣየኒ ኣብቲ ዘየሎ። ምሽባር ይኸውን ኣብቶም መሸበርተይ፣ ምንዋጽ ይኸውን ኣብቶም ተጻረርተይ። ምሽባር ይኸውን ኣብቶም መሸበርተይ፣ ምንዋጽ ይኸውን ኣብቶም ተጻረርተይ። ድምፁ ምስ ተሰምዐ ኣብ ሰፈር ዕብራውያን፣ ስሙ ምስ ተላዕለ ክምስገን እግዚኣብሔር። ድምፁ ምስ ተሰምዐ ኣብ ሰፈር ዕብራውያን፣ ስሙ ምስ ተላዕለ ክምስገን እግዚኣብሔር። ይገርሞ ጸላእየይ ይጨንቆ ከመስግን ምስ ረኣየኒ ኣብቲ ዘየሎ። ይገርሞ ጸላእየይ ይጨንቆ ከመስግን ምስ ረኣየኒ ኣብቲ ዘየሎ። ሓይሊ ኣለዎ ምስጋና፣ ሓይሊ ኣለዎ፣ ሓይሊ ኣለዎ ምስጋና፣ ሓይሊ ኣለዎ፣ ክብሪ ኣለዎ ምስጋና፣ ክብሪ ኣለዎ፣ ክብሪ ኣለዎ ምስጋና፣ ክብሪ ኣለዎ። ምስጋና እንድዩ ተማሪኹ ሮማዊ ወታደር፣ ክብሪ ክህብ ዝጀመረ ንኣምላኽ ከመስግን። ኣፈይ ምስ ከፈትኩ ከመስግነካ፣ ክፈራርስ ዝጸንሐ ብምስጋና። ኣፈይ ምስ ከፈትኩ ከመስግነካ፣ ክፈራርስ ዝጸንሐ ብምስጋና። ብምስጋና እንድዩ ተማሪኹ ሮማዊ ወታደር፣ ክብሪ ክህብ ዝጀምር ንኣምላኽ ከመስግን። ኣፈይ ምስ ከፈትኩ ከመስግነካ፣ ክፈራርስ ዝጸንዐ ብምስጋና። ኣፈይ ምስ ከፈትኩ ከመስግነካ፣ ክፈራርስ ዝጸንዐ ብምስጋና። ምስጢሩ ምስ ተረድኦ ትርጉም ምስጋና፣ ከመስግን እምበር ኣብቲ ዘይብሉ መንፈስ ደበና። ምስጢሩ ዝተረድኦ ትርጉም ምስጋና፣ ከመስግን እምበር ኣብቲ ዘይብሉ መንፈስ ደበና። ሓይሊ ኣለዎ ምስጋና፣ ሓይሊ ኣለዎ፣ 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 ክብሪ ኣለዎ፣ ክብሪ ኣለዎ ምስጋና፣ ክብሪ ኣለዎ፣ ክብሪ ኣለዎ ምስጋና፣ ክብሪ ምሽባር ይኸውን ኣብቶም መሸበርተይ፣ ምንዋጽ ይኸውን ኣብቶም ተጻረርተይ፣ ምሽባር ይኸውን ኣብቶም መሸበርተይ፣ ምንዋጽ ይኸውን ኣብቶም ተጻረርተይ። ድምጹ ምስ ተሰምዐ ኣብ ሰፈር እብራውያን፣ ስሙ ምስ ተላዕለ ክምስገን እግዚኣብሔር። ድምጹ ምስ ተሰምዐ ኣብ ሰፈር እብራውያን፣ ስሙ ምስ ተላዕለ ክምስገን እግዚኣብሔር። ይገርሞ ጸላእየይ ይጨንቆ፣ ከመስግን ምስ ረኣየ ኣብቲ ዘየሎ። ይገርሞ ጸላእየይ ይጨንቆ፣ ከመስግን ምስ ረኣየ ኣብቲ ዘየሎ። ሓይሊ ኣለዎ ምስጋና፣ ሓይሊ ኣለዎ፣ ሓይሊ ኣለዎ ምስጋና፣ ሓይሊ ኣለዎ፣ ክብሪ ኣለዎ፣ ክብሪ ኣለዎ ምስጋና፣ ክብሪ ኣለዎ፣ ክብሪ ኣለዎ ምስጋና፣ ክብሪ ኣለዎ። እቲ ዝሓለፈ ተኣሚነዮ፣ ዝወጻእኩ ጎይታ ተደጊፈዮ፣ ዘስገረኒ ዓወት ዘልመደኒ፣ ተወኪለዮ ዕቑባ ኾነኒ። በኽናፉ ጸይሩ ኣሳጊሩኒ፣ ኣሳጊሩኒ፣ ተወኪለዮ ዕቑባ ኾነኒ። በኽናፉ ጸይሩ ኣሳጊሩኒ፣ ኣሳጊሩኒ። በቲ ዝሓለፈ ተኣሚነዮ፣ ዝወጻእኩ ጎይታ ተደጊፈዮ፣ ዘስገረኒ ዓወት ዘልመደኒ፣ ተወኪለዮ ዕቑባ ኾነኒ። በኽናፉ ጸይሩ ኣሳጊሩኒ፣ ኣሳጊሩኒ፣ ተወኪለዮ ዕቑባ ኾነኒ። በኽናፉ ጸይሩ ኣሳጊሩኒ፣ ኣሳጊሩኒ። ሓይሊ ኣለዎ ምስጋና፣ ሓይሊ ኣለዎ፣ ሓይሊ ኣለዎ ምስጋና፣ ሓይሊ ኣለዎ፣ ክብሪ ኣለዎ ምስጋና፣ ክብሪ ኣለዎ፣ ክብሪ ኣለዎ ምስጋና፣ ክብሪ ኣለዎ። እኔ አመሰግንሃለሁ፣ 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 እኔ አመሰግንሃለሁ። አቤቱ አንተ መልካም ነህ፣ መልካም፣ መልካም። አቤቱ አንተ ፍቅር ነህ፣ ፍቅር፣ ፍቅር። አቤቱ አንተ ልዩ ነህ፣ ልዩ፣ ልዩ። አቤቱ አንተ መልካም ነህ፣ መልካም፣ መልካም። እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ። እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ፣ እኔ አመሰግንሃለሁ። ኦሆ። ምሽባር ይኸውን ኣብቶም መሸበርተይ፣ ምንዋጽ ይኸውን ኣብቶም ተጻረርተይ። ምሽባር ይኸውን ኣብቶም መሸበርተይ፣ ምንዋጽ ይኸውን ኣብቶም ተጻረርተይ። ድምጹ ምስ ተሰምዐ ኣብ ሰፈር እብራውያን፣ ስሙ ምስ ተላዕለ ክምስገን እግዚኣብሔር። ድምጹ ምስ ተሰምዐ ኣብ ሰፈር እብራውያን፣ ስሙ ምስ ተላዕለ ክምስገን እግዚኣብሔር። ይገርሞ ጸላእየይ ይጨንቆ፣ ከመስግን ምስ ረኣየ ኣብቲ ዘየሎ። ይገርሞ ጸላእየይ ይጨንቆ፣ ከመስግን ምስ ረኣየ ኣብቲ ዘየሎ። ሓይሊ ኣለዎ ምስጋና፣ ሓይሊ ኣለዎ፣ ሓይሊ ኣለዎ ምስጋና፣ ሓይሊ ኣለዎ ምስጋና፣ ሓይሊ ኣለዎ፣ ሓይሊ ኣለዎ ምስጋና፣ ሓይሊ ሃሌሉያ፣ ሃሌሉያ። ሃሌሉያ፣ ጎይታ ክብሪ ንበካ ኣለና። ተመስገን። ሃሌሉያ፣ ተመስገን እግዚኣብሔር። እግዚኣብሔር ይመስገን። ኣምላኽ ክብሪ ይኹኖ። ጎይታ ይባርኩም። ሰላም ኣምላኽ ንዓኻትኩም ይኹን። ቅዱሳን ኣብ ቫንኮቨርን ከባቢኡን ኮይንኩም ፕሮግራማትና ትከታተሉ ዘለኹም፣ ከምኡውን ብመራኸቢ መሳኹቲ ናይ ዓለም ኣብ ኩሉ ዓለም ኮይንኩም ንፕሮግራማትና እትከታተሉና ዘለኹም ኣሕዋት፣ ጸጋ ጎይታና የሱስ ክርስቶስን ሰላም ኣምላኽን ሕብረት መንፈስ ቅዱስን ምሳኻትኩምን ምሳናን ይኹን። ከምኡውን ፕሮግራምና ካብ ዝጅመር ብጸሎት ኣትሒዙ ክሳብ ሕጂ ብመዝሙር፣ ብምስጋና፣ ብኣምልኾ ከኽብሩና፣ ከመስግኑና፣ ናብ ኣምላኽ ኣምልኾ ከቕርቡልና ዝጸንሑ ኣሕዋት እግዚኣብሄር ይባርኩም። ከምኡ እናበልና ለማዓንቲ ናብቲ እግዚኣብሄር ኣብ ልበይ ዘዳለዎ ቃል ኣምላኽ ከካፍለኩም ክጅምር እየ። እግዚኣብሄር ይባረኽ። ስለዚ ሕጂ ብንእሽተይ መኽፈቲ ብጸሎት ክንጅምር ኢና። ኩላህና መንፈስ እግዚኣብሄር ከምቲ ክነምልኾ ዝጸናሕና፣ ከምቲ ክንጽልዮ ዝጸናሕና፣ ከምኡ ድማ ኣብዚ መቐጸልታ ናይ ኣገልግሎትና ወይ ከዓ ናይ ፕሮግራምና ብቓሉ ኸ እንታይ ይዛረበኒ? እግዚኣብሄር ብኹሉ ይዛረብ፣ ብቓሉ ይዛረብ። እግዚኣብሄር ብዘይዛረቦ ነገር የለን። ግን ከዓ እግዚኣብሄር ንቓሉ ይተጋሃሉ እዩ። ሓለፋ ኩሉ ከዓ ብቓሉ ይዛረብ። ስለዚ እስኪ እግዚኣብሄር እንታይ ይብለኒ? ሎሚ ኸ ንዓይ እንታይ ዝጠቅም ወይ ድማ እንታይ ዝልውጥ ናይ ህይወተይ ነጥቢ መቐይሮ እግዚኣብሄር ክዛረብ ይኽእል እሞ፣ እስኪ ለማዓንቲ ኸ እቲ ብሓወይ ገይሩ ዝዛረቦ ወይ ድማ እቲ ብመንፈሱ ገይሩ ብኣይ ብኣቕሓ መሬት ብዝኾንኩ ሰብ ገይሩ ኣሕሊፉ ንልቢ ነፍሲ ወካፍና ዝዛረቦ ቃል መታን ክንካፈል፣ ኣሕጽር ኣቢልና ነቲ መራሒ ዝኾነ መንፈስ ቅዱስን ንዕኡ ክነረክቦ ኢና። ጎይታ ነመስግነካ ኣሎና። ህላውነትካ ኩሉ ግዜ፣ ስምረትካ ኩሉ ግዜ ምስታ ኣካል ስጋኻ ዝኾነት ማሕበርካ ስለ ዝኾንካ ነመስግነካ ኣለና። ብህላውነትካ ዝተላዕለ ንህሉ ኣለና እሞ፣ እግዚኣብሄር ኣምላኸ፣ ኣብዚ ሕጂ ብዲስታንስ ተፈላሊናሉ ዘለና ግዜ፣ ግናኸ ብመንፈስካ ብሓደ ኮይና እናተተሓሓዝና፣ ከም ህያዋን እማን ኮይና እናተሃናነጽና፣ እቲ ሓደ ኣብቲ ሓደ ዘሎ ጸጋ ነቲ ሓደ እናሃነጸን እናተስአን፣ ካብ ብርታዐ ናብ ብርታዐ፣ ካብ ጸጋ ናብ ጸጋ፣ ካብ ለውጢ ናብ ለውጢ፣ ካብ ህይወት ናብ ህይወት፣ ካብ ክርስትና ናብ ክርስትና ጉዕዞ ህይወትና ክነነጽር ብመንፈስካ ጌርካ ክትምህረና፣ ነቲ ዝመጽእ ዘሎ ክንርኢ ኣዒንትና ክትከፍተልና፣ ኣብቲ ሓቂ ህላውነት ናይ መንፈስካ ጸኒዕና ድማ እግዚኣብሄር ኣቦ ገዛእ ርእስና ብምቕባጽ ንዓኻ ምንባር፣ ከምቲ ንሱ ምእንቶም ዘለዉ፣ ምእንቲ ርእሶም ዘይኮኑስ፣ ምእንቲ ጎይታ ምእንቲ ክነብሩስ ንሱ ኣክንዲ ኩላቶም ሞተ ተባሂሉ ዝተጻሕፈ ቃል እግዚኣብሄር ኣቦ፣ ነፍሲ ወከፍና ኣነን ኣሕዋተይን ምእንቲ ርእስና ዘይኮነሲ፣ ምእንቲ እቲ ዝሞተልና ጎይታ ክንነብር፣ በዚ መዓልቲ እዚ እቲ ዝግበአና ቃል፣ እቲ ዝግበአና መንፈስካ ኣብ ህይወተይን ኣብ ህይወት ኣሕዋተይን ክመላለስ፣ ብጎይታ ብኢየሱስ ክርስቶስ ኣመንኩ፣ ስለዚ ተዛረብኩ ጽሑፍ እዩ እሞ፣ ብእምነት ይብል ኣለኹ። እግዚኣብሄር ኣምላኽና ክትመርሐና ንስኻ፣ ኩለንትናና ልብናን ኣእዳውናን ንዓኻ ነረክብ ኣለና። እንሀሎ ፍቓድና ንበካ ኣለና እሞ፣ ንልብና ተዛረብ፣ ንእምሮና ኣብጽሓዮ፣ ንመንፈስና ኣብጽሓዮ። እግዚኣብሄር ጎይታ ሰራዊት፣ ንስጋና ሓድሶ። እግዚኣብሄር ጎይታ ሰራዊት፣ ብነገር ኩሉ ለማዓንቲ ንዓይን ንኣሕዋተይን ዝኸውን ቃል ክትዛረብ ኢኻ እሞ፣ ብሽም የሱስ ክርስቶስ ኩሉ ክብርን ኣምልኾን ዕቤትን ስልጣንን ተኣዛዝነትን ብወድኻ ብጎይታ የሱስ ክርስቶስ ተጠቕሊሉ ናብ ዝፋንካ ዕረግ። ክብሪ ኩሉ ንዓኻ ይኹን። ኣሜን። እግዚኣብሄር ይባርኩም። ጎይታ መመሊሱ ጸግኡ የብዝሓልኩም። ናይ ለማዓንቲ መሰረት ኣርእስትና ዝኾነ መሰረት እምነት ክርስትናና ኮይኑ፣ ርእስኻ ምቕባጽ ዝብል ትምህርቲ ኢና ክንመሃር ማለት እዩ። ምኽንያቱ ኣብ ርእስኻ ምቕባጽ ዘሸግር ነገር ንህይወት ክርስትና ዋላ ሓንቲ ስለ ዘየለ። ርእሶም ዝቐበጹ ከሸግሮም ዝኽእል ዓቐበት የለን፣ ከሸግሮም ዝኽእል ቁልቁለት የለን፣ ከሸግሮም ዝኽእል ርሑቕ ሜዳ የለን። ርእሶም ዝቐበጹ ናይ እግዚኣብሄር ሰባት እዮም። ነቲ ርሑቕ ዘሎ ተስፋ ክጥምቱ ዝኽእሉ ሰባት እዮም። ነቲ መንገዲ ዘሎ፣ ነቲ ሓርጎጽጎጽ ዘሎ ክሰግሩ ዝኽእሉ ሰባት እዮም። ርእሶም ዝቐበጹ። ከመይ ኢልና ኢና ርእስና ክንቀብጽ? መሰረት ናይ ህይወት ክርስትና ብርእስኻ ምቕባጽ ጀሚሩ፣ ብርእስኻ ምቕባጽ ዝዛዘም ምዃኑ መጽሓፍ ቅዱስ ይነግረና። ካብኡ ሓሊፉ ካሊእ ስታይ የብሉን ክርስትና። ስለዚ ክብሪ ንኣምላኽ ይኹን። ርእስኻ ምቕባጽ ማንም ኣይኮነን ምሂሩና። ርእስኻ ምቕባጽ ካብ ካልኦት ኣይኮናን ተማሂርና፣ ርእስኻ ምቕባጽ ካብ ጎይታ ኢና ተማሂርና። ጎይታ ክጅምራ ከሎ እታ መሰረት ናይታ ቤት ከቑማ ከሎ ከምዚ እናበለ ይዛረብ። ክብሪ ንኣምላኽ ይኹን። ማርቆስ ወንጌል 8:34 ክንጅምር ኢና። ከምዚ ከኣ ይብል፣ ነቶም ህዝቢ ምስ ደቂ መዛሙርቱ ጸዊዑ ድማ በሎም፣ ዝኾነ ይኹን ደድሕረይ ክስዕበኒ ዝደሊ እንተሎ ገዛእ ርእሱ ይቕበጽ፣ መስቀሉ የልዕል እሞ ይስዓበኒ። ሓደ ክደግም እየ። ሉቃስ ወንጌል ምዕራፍ 9 23። ንኹሎም ከኣ ደድሕረይ ዝስዕብ ዝደሊ ነፍሱ ይቕበጽ፣ መስቀሉ ኣብ ጸጽባሕ የልዕል እሞ ይስዓበኒ። ክንቅጽል ኢና። ወንጌል ሉቃስ 14 ካብ 25 ክሳብ 27። ብዙሓት ሰባት ምስኡ ይኸዱ ነበሩ። ንሱ ኸኣ ግልጽ ኢሉ በሎም፣ ናባይ ዝመጽእ እንተሎ እሞ ኣቦኡን ኣዲኡን ሰበይቱን ደቁን ኣሕዋቱን ኣሓቱን ህይወቱ እውን ከይተረፈ እንተዘይጸልአ ወዲ መዝሙረይ ክኸውን ኣይክእልን እዩ። መስቀሉ ዘይጸውር እሞ ደድሕረይ ዘይስዕብ ዘበለ ወዲ መዝሙረይ ክኸውን ኣይክእልን እዩ። ወንጌል ማቴዎስ 13፣ መስቀሉ ኣልዒሉ ደድሕረይ ዘይስዕብ ንዓይ ኣይበቅዕን እዩ። ዮሃንስ ወንጌል 12:24፣ ፍረ ስርናይ ናብ ምድሪ እንተዘይወደቐትን እንተዘይሞተትን በይና እያ ትነብር። እንተ ሞተት ግና ብዙሕ ፍረ ከም ትፈሪ ብሓቂ ብሓቂ እብለኩም ኣለኹ። እዚ እምበኣር እቲ መሰረት ጎይታ ዝሰረቶ፣ ጎይታ ኸኣ ዝሓለፎ፣ ደቂ መዛሙርቱ ኸኣ ዝሓለፍዎ፣ እቶም ሰዓብቲ ኩሎም ከኣ ዝሓለፍዎ መሰረት እምበኣር እዚ እዩ። ክርስትና ክህሉ እንተኾይኑ ርእሰ ምቕባጽ ክህሉ ኣለዎ ማለት እዩ። ናይ ክርስትና መሰረቱ እንተ ደኣ ርእስኻ ጸሊእኻ ማለት፣ in a sense፣ ርእስኻ ምጽላእ ክብል ከለኹ ነቲ ቁኑዕ ዘበለ ምጽላእ ኣይኮንኩን ዝብል ዘለኹ፣ ነቲ ሓጢኣት ዘበለ እዩ። ርእስኻ ከኣነ እንድሕር ደኣ ሓጢኣት ገዚኡ እኳ ቁኑዕ ዘይኮነ፣ ጽድቂ ዘይኮነ፣ ትሕትና ዘይኮነ ዝፈቱ ክፉእ ሓጢኣት እዩ ዝምነ። ስለዚ ነቲ ስጋዊ ትምኒት እዩ እቲ ርእስኻ ምጽላእ ንብሎ ዘለና ማለት እዩ። ርእስኻ ምቕባጽ ማለት ንጽድቂ ገዲፉ ንሓጢኣት ዘምርጸካ፣ ምእንቲ ጎይታ ንኸይትነብር ግናኸ ምእንቲ ርእስኻ ንኽትነብር ዝድርኸካ ሓያል ድርኺት ናይ ስጋ ኢና ንብል ዘለና ማለት እዩ። ስለዚ ጎይታ ኸኣ ነዚ ኢሉ እዩ። ክንየ ወንጌል ኮይኑ ንወንጌል ክዓጽወካ ዝኽእል ካብ ደቅኻ፣ ካብ ሰበይትኻ፣ ካብ ኣቦኻ፣ ካብ ኣደኻ ዝዓቢ ነገር ወላ ሓንቲ የለን። ንሱ ኸኣ እንድሕር ደኣ ንዕኡ እንተጻዊርካዮ ከኣነ ካብ ገዛእ ርእስኻ እውን ንገዛእ ርእስኻ ክተድሕን ክትብል ነቲ ዝደሓንካሉ ወንጌል እንተ ደኣ ሸለል ኢልካዮ፣ ጎይታ የሱስ ክርስቶስ እንታይ ኢሉ? መስቀሉ ኣልዒሉ ደድሕረይ ዘይስዕብ ንዓይ ኣይበቅዕን እዩ። ስለዚ ብሩኻት ኣሕዋት፣ መስቀል ክነልዕል ኢና ዝጸውዕና። መስቀል ዘይብሉ ህይወት ምንባር ጀሚርና ክንኮን ንኽእል ኢና። እግዚኣብሔር ከኣ በዓል ምሕረት እዩ። ክልተ ነገር ከዘክረኩም ደስ ይብለኒ። እግዚኣብሔር ብክልተ ነገር የንብረና። እቲ ሓደ ብትዕግስቲ እዩ ዘንብረና፣ እቲ ሓደ ኸኣ ብምሕረቱ የንብረና። ኣብዚ ዘሎ ፍልልይ ንዓይ ከም ዝተረዳእኒ፣ እቲ ትዕግስቲ ዝበሃል ኣብ ኣበሳ እናሃለኻ፣ ኣብ ሓጢኣት እናሃለኻ፣ ኣብ ሕቡእ ዝኾነ ነገር፣ ኣብ ሕቡእ ዝኾነ ነገር እግዚኣብሔር እናረኣየካ ግናኸ ዘይርእየካ ዝመስለሉ፣ ኣብኡ እናሃለኻ እግዚኣብሔር ግን ስቕ ይብለካ። ኣብ ክፍኣትን ኣብ ዓመፅን ኣብ በደልን ተሰሪትካ እናሃለኻ እግዚኣብሔር ግን ስቕ ይብል። እዚ እግዚኣብሔር ከመይ እዩ ዘንብረና ዘሎ እንተ ደኣ ኢልና፣ እዚ ትዕግስቲ ኣምላኽ እዩ። እዚ ትዕግስቲ ኣምላኽ ከኣ መወዳእታ ኣለዎ ኣሕዋተይ። ስለዚ ሎሚ ብትዕግስቲ ኣምላኽ ንነብር እንተ ደኣ ሃሊና፣ ኣብ ዝተፈላለየ ነገር ተወኪልና፣ ኣብ ዓቕምና ተወኪልና፣ ኣብ ክእለትና ተወኪልና፣ ኣብ ስጋዊ ዝኾነ ረብሓታት ጥራሕ ኣተኪርና፣ ስጋዊ ረብሓታት ከይፈርሰና ጥራሕ ነቲ መንፈሳዊ ነገር ከም መጋባብሮ ረብሓ ጌርና ተሓቢእናሉ ንነብር እንተ ደኣ ሃሊና፣ ግልፂ ምዝራብ ጽቡቕ እዩ። እዚ ጎይታ ብትዕግስቲ እዩ ዘንብረና ዘሎ። ምሕረት እግዚኣብሔር ደኣ መኣስ እዩ ዝጅምር እንተልኩምኒ፣ ነዚ ኩሉ እዚ ኣብ ጌጋ ከም ዘለኻ ምስ ተረድአካ፣ ተረዲእካ ድማኒ ኩለንትናኻ ናብ ጎይታ ቀሪብካ፣ እዳውካ ምስ ናይ ልብኻ ኣልዒልካ በደልኩ ኣብ ትብል ግዜ ምሕረት እግዚኣብሔር ይመጸካ እሞ፣ ካብዚ ግዜ እዚ ንድሓር ከኣ ብምሕረት ምንባር ትጅምር። እግዚኣብሔር ይባርኽ። ገለ መረዳእታ ወሲድኩም ዶ ክትኮን ተስፋ ይገብር። ስለዚ እግዚኣብሔር ብምሕረት የንብረና፣ ብትዕግስቲ ኸኣ የንብረና። ስለዚ ካብቲ ብትዕግስቲ ምንባር ወፂና ሎሚ ተዓሪቕና ብምሕረት ኣምላኽ ክንነብር፣ ነቲ ዝተፀዋዕናሉ ፅዋዓ ድማ እሙናት ኮይንና ክንመላለስ ናይ እግዚኣብሔር ድሌትን ናይ እግዚኣብሔር ፍታውን ንሱ እዩ። ስለዚ ብሩኻት ኣሕዋቴ፣ እግዚኣብሔር ነቲ ፍቓድና፣ ነቲ ድሌትና ሓንቲ ክገብሮ ስለ ዘይክእል፣ ንሱ ግን መምርሒ ሂብና ኣሎ። ክስዕቡን እንተደሊኹም ኣብ ጸጽባሕ እያ። እታ መስቀል ሓንሳብ ጎይታ ኣልዒለያ እያ፣ ኣነ ወሲደያ እየ፣ ተመከራ ፈጺመያ እየ እሞ ደጊም ንስኻትኩም ከም ድሌትኩም፣ ከም ልብኹም፣ ከም ቃሕታኹም ተመላለሱ ኣይኮነን ኢልና። ጎይታ የሱስ ክኸይድ እንከሎ፣ "ናብ ማእኸል ተዃሉ ይሰደኩም ኣለኹ" ኢሉ። "እረ ገሊኦም ሲ ዝቐተለኩም ዘበለስ ንእግዚኣብሔር እንታይ ከም ዘቕርበሉ ዘሎ ዝመስሎ" ኢሉ፣ መስዋእቲ ከም ዘቕርበሉ ዘሎ ክሳዕ ዝመስሎም፣ እዚ ከምዚ ዝመሰለ መከራ ክበጽሐኩም እዩ። ህይወት ክርስትና ህይወት ናይ መከራ እዩ። መከራ ከኣነ፣ ጎይታስ ከምዚ እዩ ዝብል ማለት ሲ፣ እቲ ቃል እንታይ ይብለና? ኣብ ቆሮንቶስ 4:4 እንተ ደኣ ርኢናዮ እንታይ እዩ ዝብል? እቲ ብርሃን ወንጌል ናይ ክብሪ ክርስቶስ ንሱ ኸኣ ምስሊ ኣምላኽ ከየብርሃሎም ሲ ኣምላኽ እዛ ዓለም እዚኣ ንልብቶም ዘይኣምኑ ኣዖሮ ይብል። ስለዚ ብርሃን ወንጌል ዘለና ንሕና እቶም ኣመንቲ ኢና። ዋላ እኳ ቀስ ኢልና ክንዘራረበሉ እንተኾና ማለት ሲ ሓቂ ድዩ? እቲ ብርሃን ወንጌል እቲ ናይ ክብሪ ክርስቶስ ሲ ንልብቶም ዘይኣመኑ ጥራሕ ድዩ ኣብዚ እዋን እዚ ዝዕውር ዘሎ? ዋላስ ነቶም ብርሃን ክርስቶስ ኣለና፣ ደጊም ተወሊድና ኢና፣ ዳግም ዝተወለድና ኢና፣ ብክርስቶስ ንመላለስ ኣለና ዝብል ከ ደሓን ድዩ? ይትንክፈና ደሎ ኣይትንክፈናን? ቀስ እንዳበልና ክንርኢ ኢና። ግን ብጎይታ ዝተዋህበና ሓደ ነገር ኣሎ። ነቶም ብሰይጣን ተማሪኾም፣ ነቶም ብርሃን ወንጌል ዘይበጽሖም ብርሃን ኮይና ክንከዶም እሞ እቲ ብርሃን ኣብኣቶም ክበርህ ንሕና ኸኣ ሽምዓ ክንከውን እዩ እቲ ጸዋዒት ተወዲኡ። እዚ ብርሃን ክትከውን ነቶም ብርሃን ዘይረኸቡ ክትጽዋዕ እንተኾንካ ኸኣ ክትሓቅቕ ክትሳቐ ኣለካ። ናትና ተስፋ እንታይ እዩ ብዓቢኡ እንድሕር ደኣ ኢልኩም ንኸኣ ሓደ ብሩኽ ዝኾነ ተስፋ ኣለና። እዚ ብሩኽ ተስፋ ምግላጽ ጎይታና ኣምላኽናን መድሓኒናን የሱስ ክርስቶስ እዩ። እቲ ብሩኽ ተስፋን ናይቲ ጎይታናን መድሓኒናን የሱስ ክርስቶስ ምግላጽ ክብሩን እናተጸበና ኢና ኣብዛ ምድሪ እዚኣ፣ ንዕኡ እናተጸበና ኢና። ነዚ ከም ቀሊል እናረኣና፣ ከም ጓሓፍ እናረኣና፣ ነዚ ክብርታት ንብሎ፣ ነዚ ኣለኒ ንብሎ፣ ነዚ ንምክሓሉ ንብሎ ነገራት ከም ቀሊል ነገር እናረኣና ኢና ክንስዕር እንኽእል። ስለዚ፣ እቲ መስቀል ናይ ክርስቶስ ክንጸረሉ ንኽእል ዓቕሚ ኣለና፣ ክእለት ኣለና፣ ተውህቦ ኣለና፣ ዳግም ዝተወለድናሉ ሓይሊ ኣለና። እቲ መንፈስ ምድሓን፣ እቲ መንፈስ ማሕተም ንሱ የኽእለና። ኩሉ ግዜ ምስ ጸጋ ዝተኣሳሰረ እዩ እቲ ህይወትና። ኣነ ብገዛእ ርእስና ክንክእሎ ኢና፣ ብገዛእ ርእስና ክንሰግሮ ኢና፣ ብገዛእ ርእስና ክንሓልፎ ኢና ኣይኮንኩን ዝብል ዘለኹ። እግዚኣብሔር ኣምላኽ ሓንትስ ልብና ዝደሊ ጥራሕ ይኹን፣ ሓንትስ ልብና ናብቲ ንሱ ዝበሎ፣ ናብቲ ቃሉ ዝበሎ ኣነ ክኸይድ ደሊ እየ ዝብል እምበር ንዕኡ ከሳግር ዝኽእል ሙሉእ ትብዓትን ሙሉእ ጸጋን ሂብና እዩ። ክብሪ ንኣምላኽ ይኹን። ስለዚ ኩላህና ድልውነት ነዚ እንተ ደኣ ኣሊና ምንም ከሸግረና ዝኽእል ኣብ ቅድመና ዘሎ ሓይሊ የለን። ክብሪ ንኣምላኽ ይኹን። ስለዚ ካብዚ ሕልፍ ኢለ ክሪኦ ከለኹ በዚ መስቀል እዚ ሓሊፍና ከመይ ኢልና ኢና ንሪኦ? እንተ ደኣ ጎይታና የሱስ ክርስቶስ መስቀል ሓሊፉ ኣይተወደአን። ገና እዛ ዓለም እዚኣ ዝተበላሸወት ኮንታሚኔትድ ዝኾነት ዓለም እያ። ካብቲ ምውዳቕ ሰብ ጀሚሩ፣ ካብቲ ኣቤልን ቃኤልን ጀሚሩ ክሳብ እዚ ሰዓት እዚ ተበላሽያ ዘላ ዓለም እያ። ሓደ ነገር ግን መጺኡ፣ ጸጋ መጺኡ፣ ጸጋ ኸኣ ነቶም ዝተቐበልዎ እዩ። እቲ ጸጋ ዝመጾም ሰባት ከኣ ብርሃን እዮም። እዞም ብርሃን እዚኦም ከኣ ነቶም ብርሃን ዘይረኸቡ እናሓቐቑ፣ ከም ሽምዓ እናሓቐቑ፣ ብርሃን እናወልዑ፣ ክሳዕ እቲ ዘመን ዝውዳእ፣ ክሳዕ እቲ ዘመን ጸጋ ዝውዳእ ብኸምኡ እዮም ክሓልፉ። መጨረሻ እናረኣኹ ናይ ክንከይድና፣ ጎይታ ኣብ መጀመርታ ብመስዋእትነት ክንሓልፍ ከም ዘለና ማለት፣ ብሓቂ ክንሓልፍ ከም ዘለና ማለት እዩ። ዓለም ብምሉኣ ብሓጢኣት ተኸቢባትሉ ኣብ ዘላ ግዜ፣ ብሓሶት ተመሊኣትሉ ብዘላ ግዜ፣ ምሕደራኣን ስራሓን ሓሶት ኣብ ዝኾነሉ እዋን፣ እስኻ ሓቂ ሒዝካ ኣብ ትኸደሉ ግዜ፣ እዚ እቲ መከራ ዝበሃል ማለት እዩ። ፊት ንፊት ምስ ሓሶት ተጋጢምካ ክትከይድ ከለኻ፣ እዚ እቲ መስቀል ማለት እዩ። ንሓሶት ሓሶት ክትብል ከለኻ፣ ንዝመጸካ ኩነታት ምስጋር፣ ንሱ እዩ እቲ መስቀል ማለት እዩ። ክብሪ ንኣምላኽ ይኹን። ሃዋርያ ጳውሎስ ከምዚ ኢሉ ኣሎ፣ "እቲ ኣባይ ዝረኣኹምዎ፣ ሕጂ እውን ኣባይ እትሰምዕዎ ዘለኹም ገድሊ፣ ከምኡ ዝበለ እናበጽሐኩም፣ ሳላ ክርስቶስ ምእንትኡ ድማ መከራ ክትጸግቡ እምበር፣ ብእኡ ክትኣምኑ ጥራይ ኣይኮነን ጸጋ ተዋሂብኩም።" ስለዚ እዚ ጸጋ እዚ እንታይ እዩ? ሃዋርያ ጳውሎስ እንታይ ኢሉ? "እቲ ኣባይ ዝረኣኹምዎ፣ ሕጂ እውን ኣባይ እትሰምዕዎ ዘለኹም ገድሊ፣ ከምኡ ዝበለ እናበጽሐኩም፣ ምእንትኡ እውን መከራ ክትቅበሉ እምበር፣ ክትኣምኑ ጥራሕ ኣይኮነን ጸጋ ተዋሂብኩም።" ስለዚ እቲ ጸጋሲ ነቲ መከራ ዘሳግር ጸጋ እዩ። ስለዚ እቲ መከራ ክትከዱ ከለኹም ብገዛእ ርእስኹም ኣይኮንኩምን እትኽእልዎ። ጥራይ ልብኹም ሃብዎ። ነቲ ጸጋሲ ኖ ኣነ ኣይደልን እየ፣ ደግፈኒ ጥራሕ በልዎ። ስለዚ እዚ ሓሳብ እዚ እንተ ደኣ ሃልዩኩም፣ እዚ ድሌት እዚ እንተ ደኣ ሃልዩኩም፣ ኣሚንካ ጥራሕ ደው ክትብል ዘይኮነ እቲ ጸጋ ዝድግፈካሲ መከራ ንኽትሰግር እውን ጸጋ ስርሑ እዩ። እቲ ስራሕ፣ እቲ በቲ ዘይሕለፍ ምሕላፍ፣ በቲ ዘይስገር ምስጋር ናይ ጸጋ ኣምላኽ ስራሕ እዩ። ናይቲ ዝተዋህበና ጸጋ ምስራሕ እዩ። ግናኸ ናትና እንታይ እዩ ዝደሊ እንተ ደኣ ኣለኹ፣ እንሆ ኣለኹልካ፣ ፍቓደይ ይበካ ኣለኹ፣ ክትጥቀመሉ፣ በቲ ሓቂ ክትመርሐኒ፣ ከምቲ ትደልየኒ፣ ከምቲ ኣነ ክኾኖ ዝግብኣኒ ክተስተኻኽለኒ ግን ምሉእ ፍቓደይን ምሉእ ድሌተይን ንዓኻ ይኹን ጎይታ ኣብ ዝበልካሉ እቲ ጸጋ ይንቀሳቐስ፣ እቲ ማሕተም ይንቀሳቐስ። ክብሪ ንኣምላኽ ይኹን። እቲ ንምድሓንና ዝተሓተምናሉ ማሕተም ይሕጎስ፣ ይጉህ ዘይኮነስ ይሕጎስ። ኣይቅበለካን እየ፣ ኣይሰርሕን እየ ኢልካ ክትዕኹለል ከለኻ ከኣነ ይጉሂ እቲ መንፈስ ማሕተም፣ እቲ ናይ ምድሓንና ማሕተም፣ እቲ ናይ ተስፋና ማሕተም ከኣነ ይብርትዕ። እንድሕር ደኣ ብሓቂ ነቲ ተስፋ ክንርኢ፣ ኣርእየኒ ነቲ ተስፋ እንተልካዮ፣ እቲ ማሕተም የርእየካ፣ እቲ መንፈስ ቅዱስ የርእየካ፣ እቲ ጸጋ እዩ ዘርእየካ። ስለዚ ብሩኻት ኣሕዋተይ፣ እዚ እቲ ህይወት፣ እቲ መጸዋዕታና፣ ክንዘናጋዕ ኣይኮነን እቲ መጸዋዕታና። ናይዚ ዓለም እዚ ባህጊ ክሓድረና፣ ዘዝረኣናዮ እዚ ናተይ ተዝኸውን ክንብል ኣይኮነን እቲ መጸዋዕታና። መጸዋዕታና ከመይ ገይሩ እዩ እዚ ህዝቢ ናብ ምድሓን ዝመጽእ? መጸዋዕታና መወዳእታይ ከመይ ገይረ እየ ክሰግሮ ዝኽእል? ካብ ዝሕንኩለኒ ነገር ከመይ ኢለ እየ ወፂአ ገጽ ጎይታይ ክርኢ ዝኽእል? ቀንዲ ናፍቖትና፣ ሕጂ እውን ደጊመ ደጋጊመ ዝብሎ፣ እቲ ብሩኽ ተስፋ እዩ። እቲ ብሩኽ ተስፋ ምስ ተገለጸ፣ ናይቲ ዕዙዝ ጎይታና መድሓኒና የሱስ ክርስቶስ ምግላጽ ክብሪ ምስ መጸ፣ ሽዑ ሓጎስና ክዛዘም እዩ። ሽዑ ተስፋና ክፍጸም እዩ። ሽዑ እምነትና ምስ ጎይታ ክፍጸም እዩ። ስለዚ ኣሕዋተይ፣ እዚ ፍጻሜታት እዚ ክሳዕ ዝመጸና ግን ናይ ገዛእ ርእስና ከም ዘይኮንና ክርድአና፣ በዚ ኣጋጣሚ፣ በዚ መዓልቲ እዚ ብቓል ጎይታ ተደሪኸ፣ ብመንፈስ ጎይታ ከኣነ ውሽጠይ ከኣ ተደሪኸ ከምኡ ክብል ይርድኣኒ፣ ደስ ከኣ ይብለኒ። ሮሜ 6:12 እንተርኢና ኸኣ ከምዚ ዝብል ሓሳብ ንረክብ። እምበኣርሲ ንትምኒቱ ከይትእዘዙ ኣብዚ መዋቲ ስጋኹም ሓጢኣት ኣይንገስ፣ ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እዩ። እሞ ከምቶም ሞይቶም ዝተንስኡ ርእስኹም ንኣምላኽ ወፍዩ እምበር ንኣካላትኩም ኣጽዋር ዓመጻ ንሓጢኣት ኣይትግበርዎ። ንኣካላትኩምሲ ኣጽዋር ጽድቂ ንኣምላኽ ደኣ ግበርዎ። ክብሪ ንኣምላኽ ይኹን። ኣብዚ ሓሳብ ዘሎ እዚ ምልስልስ ኣቢልና እንተ ደኣ ርኢናዮ ብጣዕሚ ድንቅን በቃ ሓይልን ዘለዎ ቃል እዩ እዚ። ቀሊል ነገር ይመስል ስኢልካ ኣንብብ ኣቢልካ ክትሓልፎ። ግን ክጅምር ከሎ እንታይ እዩ ዝብል? እምበኣርሲ ንትምኒቱ ከይትእዘዙስ ኣብዚ መዋቲ ስጋኹም እንታይ ኣይኹን? ሓጢኣት ኣይንገስ። ለካ ሓጢኣት ይነግስ እዩ። ሓጢኣት እስቲ ኣበይ ከይነግስ ኢሉ? ኣብዚ መዋቲ ስጋኹም እንታይ ከይገብር? ሓጢኣት እንታይ ከይገብር? ንጉስ ከይከውን። ኣብዚ መዋቲ ስጋና እንድሕር ደኣ ሓጢኣት ንጉስ ኮይኑ፣ ሽዑ እንታይ እዩ ክመጽእ? ንትምኒት ሓጢኣት ምእዛዝ ይመጽእ። እንድሕር ደኣ ሓጢኣት ኣብ መዋቲ ስጋና እንድሕር ደኣ ገዚኡ፣ እሞ ንሱ እንተ ደኣ ንጉስ ኮይኑ፣ ኣበይ ኮይንና ክንጽሊ? የለን ምጽላይ። ኣበይ ኮይንና ክነመስግን? የለን ምምስጋን። ኣበይ ኮይንና ክንመላለስ? ቤት መቕደስና እንዲ ተበላሽዩ። እቲ መዋቲ ስጋና እኮ እሱ እዩ እቲ ቤት መቕደስና። ንዓና ንክርስትያናት ክርድአና ዘሎ፣ እቲ ቤት መቕደስና እኮ ተበላሽዩ ብሓጢኣት። በቃ ምምልላስ፣ እቲ ኣብቲ ሪያሊቲ ኣቲና፣ ኣብቲ ሓቂ መጺና፣ ሓጢኣት ገዚእና፣ ሓጢኣት ነጊስና እንተ ደኣ ኣልዩ፣ ኣይንጽሊ፣ ኣይነንብብ፣ መንፈሳዊ ህይወት የለን። ኦኬ። እሞ እንታይ ደኣ ይግበር? ቃል ኣምላኽ ከኣ መፍትሒ ኣለዎ። ግናኸ ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት እንታይ ይገብረኩምን ኢሉ? ኣይመልከኩምን። ሕጂ ኸኣ ረኣዩ፣ ውግእ ከኣ ኣሎ። ሓጢኣት ከምዚ ገለ ዝበሃል ነገር የለን። ኣይመልከኩምን እዩ ዝብል ቃል ክመጽእ ከሎ፣ እንድሕር ደኣ ኣይመልከኩምን ኢሉ ውግእ ኣሎ ማለት እዩ። ተባኢስካ ኢኻ መን ከም ዝመልኽ ትፈልጥ። ስለዚ ክበኣሰና እዩ፣ ክነግስ ክፍትን እዩ፣ ክነግሰና እውን እዩ። ግን መፍትሒ እንታይ እዩ? እቲ ትሕቲ ጸጋ ምዃንካ ምዝካር እዩ። እስርስር ኣቢልና ክህሉ ይኽእል ይኸውን። ንኣብነት ብዘይ ንፈልጦ ወይ ድማ ንሰባት እውን ክንገልጾ ብዘይ ንኽእል ብገለ ከበድቲ ሓጢኣታት ተኣሲርና ክንህሉ ንኽእል። ብዝሙት ዝተኣሰርና ክንኮን ንኽእል፣ ብመስተ ዝተኣሰርና ክንኮን ንኽእል፣ ብወልፍታት ኣዲክት ብዝኾነ ነገራት ዝተኣሰርና ክንኮን ንኽእል። ሽዑ ንዕኡ ኸዓ ክንእዘዝ ከኣ ብግዴታ ክኸውን እዩ። እሞ እቲ ጸጋ ደኣ ከመይ ገይሩ እዩ ዘውፀና እንተ ደኣ ኢልና ግን፣ መውፅእ ኣለዎ እቲ ጸጋ። ምኽሪ ይኮነን ዘድልዮ ነዚ። ነቲ ቃል እንታይ ይብል ኣሎ ኢልካ ብምርዳእ ምስምዑ እዩ፣ ምርኣይ እዩ፣ ምሕያኹ እዩ፣ ምውራዱ እዩ ነቲ ቃል። እንታይ እዩ ዝብለኒ ዘሎ? ትሕቲ ጸጋ እምበር ትሕቲ ሕጊ ኣይኮንካን። እቲ ሓጢኣት እኮ ሮማይ ኢሉሲ ሕጊ ኮይኑ ተደጊሙ መጺኡ፣ ተመሊሱ መጺኡ ሕጊ ኮይኑ እንታይ እዩ ዝብለካ? ሮማይ ተቆጻጺረካ እየ። ከምዚ ክትገብር ኣይትኽእልን ኢኻ፣ ከምዚ ክትከውን ኣይትኽእልን ኢኻ እናበለ ካብ በደል ናብ በደል እናወሰደ እዩ ካብ ኣምላኽ ዘርሕቐካ። ዌል፣ ብቐሊሉ ክትናገፈሉ እትኽእል ነገር ግን ኣብዚ ኣሎ ማለት እዩ። መጀመርታ ትሕቲ ጸጋ እየ ዝብል ሓሳብ ናብ ልብና ክመላለስ ክኽእል ኣሎ። ትሕቲ ጸጋ ምዃንካ ምስ ተረድእካ ግን ብኡ ቀጽል ማለት ኣይኮኑን። ናብ ሕልፍኝኻ ከዓ ሽዑ ምእታዊ የድልየካ። ትሕቲ ጸጋ እየ ኢልካ ብቓል ክትእመን ምስ ጀመርካ ድሮ እቲ ዕርድታት ክፈርስ እዩ ዝጅምር። ኣነ ትሕቲ ጸጋ እየ፣ ኣይትሕዘንን ኢኻ ንዓይ። ድሮም እኮ ኣነ ቀደም እኮ ሓይሊ ረኺበ ኣይኮንኩን ጎይታ ንዓይ ዝረኣየኒ። ቀደም እኮ በርቲዐ ኣይኮንኩን ብጽድቂ ዝመላለስ ዝነበርኩ። ቀደም እውን እኮ በርቲዐ ኣይኮንኩን ንጎይታ ከም መድሓንየይ ዝተቐበልክዎ። ጸጋ እንዳኣሉ ከምኡ ገይሩ። ሕጂ እውን ጸጋ ኣምላኽ ኣሎ ዝብል ሓሳብ ኣብ ኣእምሮኻ፣ ኣብ መንፈስካ፣ ኣብ መትንታትካ ክመላለስ ክጅምር ክኽእል ኣሎ። እዚ ክጅምር ከሎ እቲ ወልፍታት ገና እናተቐንጠጠ እዩ ዝኸይድ። ሽዑ ብርክኽ ኢልካ ኣብ ሕልፍኝኻ ኣቲኻ፣ "ጎይታ፣ እወ፣ እዝን፣ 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 እዝን በደል ገይረ ኣለኹ። ግን ንስኻ ምሕረት ምዃንካ እፈልጥ እየ። ኣነ እዚ ነገር እዚ ኣይደልን እየ፣ ይገብሮ ኣለኹ። ኣነ ምግዱር ሰብ እየ፣ ይዋ፣ ኣነ ምግዱር ሰብ እየ። ግናኸ ሓደ እኳ ብክርስቶስ የሱስ እንተልዩ ንሱ ሓድሽ ፍጥረት እዩ ከም ዝበለ እቲ ብሩኽ ቃልካ። ለማዓንቲ ኣብዛ ዱካ እግርኻ ኮይነ ኢዳወይ ምስ ናይ ልበይ ኣልዒለ እዘን ዝለግባኒ ዘለዋ፣ እዘን ኣሲረናኒ ዘለዋ ኩለን ወልፍታትን ሕቡኣት ነገራትን ንዓኻ የረክበካ ኣለኹ። ካብ ህይወተይ ውሰደን። ፍቓደይ ብምልኡት እኳ ምግባር ሰናይ እንተሰኣንኩ ድሌት ግን ኣለኒ እሞ ለማዓንቲ ክትልውጠኒ ናባኻ እቐርብ ኣለኹ።" That's it። ሽዑ ጎይታ ናይ ምንቃል ሓላፍነት ይወስድ። ኣይንኽኣሎ፣ ኣይንግበሮ፣ ክንእመን ግን ናትና ሓላፍነት እዩ። ንሕና እንተተኣሚንና ግን እግዚኣብሔር ካብዚ ኩሉ ማእሰርቲ ዘውፅእ ዓቕሚ ኣብ ውሽጥና ኣንቢሩ ኣሎ። መንፈስ ቅዱስ ይድኮል ይኸውን፣ ይድጎል ይኸውን፣ ይሽፈን ይኸውን። እዚ ነገር እዚ ክንዛረብን ክንእመንን እንከለና፣ ረድኤት ክንሓትትን ክንናሳሕን ክንጽልን እንከለና፣ እቲ ላዕለዋይ ሓመድ እናተነገፈ እናተነገፈ፣ እቲ ናይ ውሽጢ መንፈስ ኣብ ውሽጥና እናወፀ እናወፀ፣ እቲ ሓይሊ ኣምላኽ ኣብ ህይወትና እናተገልጸ ይኸይድ። ክብሪ ንኣምላኽ ይኹን። ስለዚ፣ እምበኣርሲ ኣብዚ መዋቲ ስጋኹም፣ እምበኣርሲ ንትምኒቱ ከይትእዘዙሲ ኣብዚ መዋቲ ስጋኹም እንታይ ትግበሩ? ሓጢኣት ኣይንገስ። ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን ኢልና ኣሎ። ስለዚ ሓጢኣት ኣይመልከናን እዩ። ግናኸ እንታይ ይገብረና እዩ? ይዋግኣና እዩ። ከም መይቶም ዝተንስኡ ይብለና ሽዑ እቲ ቃል። ከም መይቶም ዝተንስኡ ርእስኹም ንኣምላኽ ወፍዩ እምበር ንኣካላትኩም ኣጽዋር ዓመፃ ንሓጢኣት ኣይትግበርዎ። ኣካላትኩም ሲ ኣጽዋር ጽድቂ ንኣምላኽ ደኣ ግበርዎ። ስለዚ ኣካላትና ኣገዳስነቱ ዓብይን ዕዙዝን እዩ። እሱ ጥራሕ ዘይኮነ ኸዓ ኣጽዋር ኣምላኽ እዩ እዚ ኣካላት እዚ። ኣካላትና ወይ ስጋና ማሕደር መንፈስ ቅዱስ እዩ። ስለዚ ኣካላትና ይኹን ስጋና ንእግዚኣብሔር ንኽብሪ ኣካላት ጽድቂ ኮይኑ፣ ኣካላት ክብሪ ኣምላኽ ኮይኑ፣ ልሳንና ክተውፅእ ከላ ንኽብሪ ኣምላኽ፣ እግርና ክስጉም ከሎ ንኽብሪ ኣምላኽ፣ ኢድና ክትሰርሕ ከላ ንኽብሪ ኣምላኽ፣ ኩሉ እቲ ዝተዋህበና ነገር ንኽብሪ ኣምላኽ፣ ብርሃን ኣምላኽ ዘንጸባርቕ፣ ክብሪ ኣምላኽ ዘንጸባርቕ፣ መንፈስ ቅዱስ ዘንጸባርቕ ክኸውን እምበር፣ ናይዛ ዓለም እዚኣ ዘንጸባርቕ፣ ተርእዮታት ናይዛ ዓለም እዚኣ ዘንጸባርቕ ኣካላት ክህልወና በፍጹም ኣይግባእን። ካብ ዓለም ዝተወስደ ልምድታት ኣብ ኣካላትና ክረአ ዝግባእ ኣይኮነን፣ ቅድስና ኣይኮነን። ንሕና ንዓለም ቅዱስ ነገር ክንህባ፣ ንሕና ንዓለም ብርሃን ክንህባ፣ ንሕና ናይ ዓለም ጎደሎ መከራ ክርስቶስ፣ ጎደሎ መከራ ክርስቶስ ክንመልእ እምበር ንዓለም ክንመስላ ኣይተጸዋዕትናን። እግዚኣብሔር ኣቦ ከምኡ ኢሉና፣ ፍቑራተይ፣ ሕጂ ውሉድ ኣምላኽ ኢኹም። ረኣዩ፣ ውሉድ ኣቦ ክንበሃል ሲ፣ እቲ ኣቦ ከመይ ዝበለ ፍቕሪ ሃበና ኢልና። ከምኡ እውን ኢና፣ ፍቑራተይ፣ ዓለም ንዕኡ ይፈለጠቶን እሞ ንዓና እውን ኣይትፈልጠናን። ዓለም እንተ ደኣ ነቲ ርእሲ ዝኾነ ነቲ ንክርስቶስ እንተ ደኣ ዘይፈሊጣቶ ነታ ኣካል ስግኡ ዝኾነት ማሕበር እውን ኣይትፈልጣን እያ። ዓለም ንዕኡ ኣይፈለጠቶን እሞ ንዓና እውን ኣይትፈልጠናን እያ። ሕጂ ውሉድ ኣምላኽ ኢና፣ እንታይ ከም ንኾን ከዓ ገና ኣይተገልጸን ዘሎ እሞ ንሱ ምስ ዝግለጽ ግና ከምታ ዘለዎ ክንሪኦ ኢና። እዛ ተስፋ እዚኣ ዘላቶ ከምቲ ንሱ ንጹህ ዝኾነ ርእሱ የንጽህ ኣሎ። በዚ ተስፋ እዚ ክርስትያን ክሕጎስ ዘለዎ፣ በዚ ተስፋ እዚ ክርስትያን ክኸይድ ዘለዎ፣ በዚ ተስፋ እዚ ክርስትያን ንቅድሚት ገጹ ክጥምትን ክምርሽን ክጓዓዝን ዘለዎ እምበር ናይ ዓለም ስታይል፣ ናይ ዓለም ድሌት፣ ናይ ዓለም ሓምሳ ሓምሳ እናገበርካ ክካየድ ዝከኣል ጉዳይ ሲ የለን። ናብራና ክጽብቕ እንተኾይኑ ርእሰ ምቕባጥ መሰረት ክህልዎ ኣለዎ ሓደ ኣማኒ። ሓዳርና ክጽብቕ እንተኾይኑ ብሓምሳ ሓምሳ ዝስተኻኸል ሓዳር፣ ብሓምሳ ሓምሳ ዝስተኻኸል ህይወት ኣነ ኣይኣምንን። ናብራ ክስተኻኸል፣ ህይወት ክስተኻኸል እንተኾይኑ ርእሱ ክቐብጽ ኣለዎ ሰብኣይ፣ ርእሳ ክትቀብጽ ኣለዋ ሰበይቲ። እምነትና ክንሕድስ ኣለና፣ መሰዊእታትና ክሕደስ ኣለዎ። ብጭራሽ ንሕና ከም ዘይኮንና ክርድአና ኣለዎ። ሽዑ ኢና ናብ ክርስቶስ እንታይ መቐረት ናይ ክርስቶስ ምስ ተረድአና ገዛእ ርእስና ካብ ገዛእ ርእስና ኣብሊጽና ንሰበይትና ካብ ገዛእ ርእስና ኣብሊጽና ንሰብኣይና ክንፈትወሉ ንኽእል። እቲ ሳይኮሎጂ ዓለም ተለማሚዳቶ እያ። እቲ ሳይኮሎጂ ዓለም ፈቲናቶ እያ። ካብ ብሓንሳብ ዝነብሩ ግን ንበይኖም ዝነብሩ ይበዝሑ። ቤተ ኣምላኽ ብኸምኡ ክትከይድ ኣይትኽእልን እያ። ቤተ ኣምላኽ ብርእሰ ምቕባጽ እያ። ኣምላኽ ዝኸብረሉ እንተኾይኑስ ዋላ ሞት ይኹን ኣምላኽ ብናተይ ሞት ከቢሩ እቲ ካሊእ ድሓን ዝረኽበሉ እንተኾይኑሲ ሞት እውን ይኹን ክሳዕ ክንድኡ ጭካኔ ዝበሃል እንድሕር ኣብ ህይወትና ዘይመጽእ ኮይኑ ክርስትና ናብራ ክመዓራረ ኣይክእልን። ናብራ ክመዓራረ እንተኾይኑ ግን ቆሪጽካ ምስዓብ ከድሊ እዩ። ስለዚ ነገራትና ክሕደስ እንተኾይኑ ማንነትና ዝተለወጠ ማንነት ደጊሙ ክሕደስ ክኽእል ኣለዎ። እዚ ማንነት እዚ ደጊሙ ናብቲ መሰረት ክምለስ ክኽእል ኣለዎ። ናይ ገዛእ ርእሰይ ኣይኮንኩን፣ ኣነ ናተይ ኣይኮንኩን፣ ንርእሰይ ኣይነብርኒ። ብቅድስና ጥራሕ ይኹን ጥራሕ ይጥዓንካ እምበር ንስኻ እስኪ ንበር ኣነ እስኪ ይድከም። ሜልካ ካብ ሳይኮሎጂ ንሰብ ክትተዓርቆ ቃል ኣምላኽ ዘይተዓረቆ። ስለዚ ኣነ ዝብል ዘለኹ ንወፈ እየ ዝብል ዘለኹ። ስለዚ ኣነ ዝብል ዘለኹ ነቲ ቃል ሓቂ ንመርምሮ እየ ዝብል ዘለኹ። ስለዚ ኣነ ዝብል ዘለኹ ነቲ ክርስትና ንንበረሉ እየ ዝብል ዘለኹ። ብናይ ዓለም ስታይል ቤት ኣምላኽ ክትምራሕ ኣይትኽእልን እያ። ብናይ ዓለም ስታይል ህዝቢ ኣምላኽ ክምራሕ ኣይክእልን እዩ። ናብቲ መሰረት ኣነን ንስኻትኩምን ንመለስ እየ ዝብል ዘለኹ። ናብቲ ዝተሰረተና ንመለስ። ጎይታ የሱስ ክርስቶስ ርእስኹም ቀቢጹ፣ ርእሱ ቀቢጹ ባርያ ኮይኑ ተዋሪዱ ኩሉ ሂብና እዩ። ማእሰርትና በቲኹ፣ ዓርዑትና ሰይሩ፣ ሓደሽቲ ፍጥረት ገይርና እዩ። ሓደ እኳ ብክርስቶስ የሱስ እንተልዩ ንሱ ውሉድ ኣምላኽ ኢሉና እዩ። ውልድነት ክነስተማቕሮ ክንክእል ኣለና። ዘሐጉሰና ነገር ውሉድ ኣምላኽ ምዃንና ብጎይታ ምእማንና ዘለዓለም ህይወት ብምርካበይ እንተዘይኮይኑስ ካሊእ የብለን ኢሉ። መን እዩ እዚ ህይወት እዚ ክስተኻኸል ዝኽእል? ኣየናይ ናብራ ናይዚ ዓለም እዩ? ኣየናይ ገዛ ናይዚ ዓለም? ኣየናይ ንብረት ናይዚ ዓለም እዩ ምስዚ ውሉድ ኣምላኽ ምዃነይ ዝብል ሓሳብ ክወዳደር ዝኽእል? ውሉድ ኣምላኽ ኮይንካ ክትፃወረሉ ዘይትኽእል ዋላ ሓንቲ ነገር የለን። ከምቲ ኣቐዲመ ዝበልኩኹም ግን ሓደ ነገር ኣሎ። ኣብ መዋት ስጋኻ ሓጢኣት ክነግስ ግን የሸግረካ እዩ፣ ይዋጋእካ እዩ፣ ይጋደለካ እዩ። ትሕቲ ጸጋ እየ ምባል ምዝካር ከዓ ኣገዳስነት እዩ። እቲ ዝስዕር ከዓ ኣነ እኮ እሞ ትሕቲ ጸጋ እየ ናይ ገዛእ ርእሰይ ኣይኮንኩን ምባል ከዓ እቲ ሓቂ እዩ። ናይ ብሓቂ በቲ ዝተሰርዓልና መንገዲ ክንከይድ እንተደሊና መንነትና ኩሉ ግዜ እናዘከርና ክንነብር ኣለና። ኣነ ናይ መን ድየ? ኣነ ናይ መን ድየ? ኣነ ከመይ ኢለ ድየ መፅየ? ካልእ ሓደ ነገር ኣብዚ ናይ ርእሰ ምቕባፅ ህይወት ክዛረብ እንተ ደኣ ኮይነ እግዚኣብሔር ዝገበረልካ ምዝካር እቲ ዝዓበየ ነገር እዩ። ሞት ፊት ንፊት ተጋጢምካ ክትኮን ትኽእል ኢኻ። ካብ ኩሎም ኣመንቲ ገለገለ ዝረኸብኮ ሓሳብ እንተ ደኣ እግዚኣብሔር እንታይ ገይሩልካ ኢልካ እንድሕር ደኣ ሓቲትካዮም ሓደ ዘገርም ነገር ክነግሩኻ ከለዉ ኢኻ ትሰምዕ። ሓደ መዓልቲ እግዚኣብሔር ሲ ፈጺሙ ክወፆ ዘይሓሰብኩ ኦሮማይ ኣብ ዝበልኩሉስ እግዚኣብሔር ከምዚ ገይሩለይ። ሓደ ካሊእ ከዓ ኣነ ከምዚ ከምዚ ኢለ ነይረስ በቃ ምስ በልኩስ እግዚኣብሔር ከምዚ ገይሩለይ። ጽቡቕ፣ እግዚኣብሔር ከምኡ ይገብር እዩ። እዚኣ ግን ኣይትረሳዕ እያ። እግዚኣብሔር ከምኡ ዝገብር እንተ ደኣ ኮይኑ ሓንቲ ነገር እግዚኣብሔር ይኽእላ፣ ሓንቲ ነገር እግዚኣብሔር ዘይክእላ ዝበሃል ነገር የለን። ብዓለማዊ ነገር እንተ ደኣ ክኢልና ስፔሻሊስትስ ዝበሃሉ ኣለዉ። ናይ እዝኒ፣ ናይ ኣፍንጫ፣ ናይ ጎሮሮ ስፔሻሊስት እንድሕር ደኣ ኮይኑ በዛ ጉዳይ እዚኣ ስፔሻሊስት እዩ። ኣፍንጫኻ እንተ ደኣ ሓሚምካ ናብዚ ስፔሻሊስት እዚ ትኸይድ እሞ እዚ ስፔሻሊስት እዚ ነታ ኣፍንጫ በየን ጀሚራ፣ እንታይ ኮይና፣ ኣበይ ኮይና፣ ወይ ጎሮሮኻ ድያ ወይ ዓይንኻ ድያ ክሕክማ ይኽእል እዩ። ምትዕጽጻፍ ናይ መዓናጡ ኣጋጢሙካ እንድሕር ደኣ ከይድካ ናብዚ ሰብ እዚ ግን ኣይፈልጣን እዩ። ማዕረኻ እዩ ዘለዎ ፍልጠት። ምትዕጽጻፍ ናይ መዓናጡ ክፈትሕ ዝኽእል ካሊእ ስፔሻሊስት ኢኻ ትደሊ፣ ካሊእ ሓኪም ኢኻ ትደሊ። ንሱ ኸኣ ከይዱ ከምቲ ሓደ ስፔሻሊስት ገለ ስለ ዝፈልጥ ብኣ ጥራሕ ስፔሻሊስት ስለ ዘበለ ንዓ ይኽእል ክኢላ ማለት እዩ። በቲኣሲ እዚ ስፔሻሊስት ንብል ዘሎ ብቋንቋና እንድሕር ደኣ ተርጊመዮ ክኢላ ማለት እዩ። ናይ መጥባሕቲ ክኢላ፣ እቲ ከኣ ናይ እዝኒ፣ ናይ ጎረሮ፣ ናይ ኣፍንጫ ክኢላ እዩ። ሓንሳብ ሓንሳብ ንጎይታና ከምኡ ጌርና ንሪኦ ኢና። ሓደ እዋን ተኣምር ዝኾነ ምስጋር ኣሳጊርናስ፣ ሕጂ ጎይታ ምስጋር ከም ዝሰኣነና ናብ ሰባት ከይድና መፍትሒ ንደሊ። ንጉስ እስራኤል ከምኡ ኢልዎ ኣሎ። ኣሻሕ ግዜ ኣሻሕ ሰራዊት ሊብያን ኢትዮጵያን ክመጹኻ ከለዉሲ ኣነ ዶ ምሳኻ ኣይነበርኩን እየ ኢልዎ። ሕጂ ደኣ እንታይ ረኺቡካ ምስ ንጉስ ሶርያ ዝተማኸርካ? ከምኡ የጋጥመና እዩ። እዚ ብምግባርካስ ዓሸኻ። ስለዚ እቲ ኩሉ ዝኽእል ኣምላኽ ሓንቲ መዓልቲ ከመይ ከም ዝሳገረካ እንድሕር ደኣ ትጥዕም ኮይንካ ንዓኣ ዘኪርካ፣ ብዙሕ ግዜ ንዓይ ኣሳጊርኒ እዩ። ክነብር ስጋብ እዛ ሰዓት እዚኣ፣ ክሳብ እዛ ዕለት እዚኣ ብተኣምራት ኣምላኽ ይነብር ኣለኹ። ክሳብ እዛ ሰዓት እዚኣ፣ ክሳብ እዛ ግዜ እዚኣን እግዚኣብሔር ረዲእኒ ይነብር ኣለኹ። ምስክሩ እየ። ስለዚ ብሩኻት ኣሕዋት፣ ንምስክር ኣምላኽ ካብ ምዝራብ፣ ንምስክር ኣምላኽ ንህይወትና ካብ ምንጋር ኣይነዕርፍ። ሽዑ እቲ ክስገር ኣይክእልን እየ ዝበለ፣ እቲ ሒዘካ ኣለኹ፣ ኦሮማይ ኣውዲቐካ ኣለኹ ዝበለና፣ በኒኑ እዩ ዝጠፍእ። በኒኑ እዩ ዝጠፍእ ብእውነት። ክብሪ ንኣምላኽ ይኹን። ስለዚ እቲ እግዚኣብሔር ዝገበረልና ሰናይ ነገር እናዘከርና፣ እቲ ማሕደር መንፈስ ቅዱስ ምዃንና እናዘከርና፣ እቲ ናይ ርእስና ከም ዘይምዃንና እናተዘከርና፣ እቲ ንጽድቂ ምንባርን ነቶም ብደገ ዘለዉ መኣዛ ሽቶ ክርስቶስ ምዃንን እናዘከርና ኢና ንኹሉ ነገር ክንመርሖ ንኽእል። ንኹሉ ነገር ከኣኒ ሰናይ ክንገብር ኣባና ጸጋ ዘንበረልና። ክብሪ ንኣምላኽ ይኹን። ደጊሙ ሃዋርያ ጴጥሮስ ከምዚ ይብለና ኣሎ። ሃዋርያ ጴጥሮስ ከምዚ ይብል፣ ደጊም ክርስቶስ ምእንታና ሓሳረ መከራ ካብ ጸገበሲ፣ ብስግኡ መከራ ዝጸግብ ንሱ ንሓጢኣት ሓዲግዎ እዩ እሞ፣ እቲ ብስጋ ዝተረፈ ዘመን ንፍቓድ ኣምላኽ እምበር ንፍትወት ሰብ ምእንቲ ከይትነብሩ፣ ንስኻትኩም ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ። ትኽክል። ኣጽዋር ይርድአና እዩ። ሃዋርያ ጴጥሮስ በቲ ዝርድአና ዘሎ ቋንቋ ገይሩ እዩ ዝዛረበና ዘሎ። ብስግኡ መከራ ዝጸግብ ንሱ ንሓጢኣት እንታይ ገይርዎ እዩ? ሓዲግዎ እዩ። በቃ ንሓጢኣት ክትሓድግ እንተኾንካ መከራ ምጽጋብ ኣሎ። መከራ ኣይጸግብን እየ ዝብል ሰብ እንተኾይኑ ግን ንሓጢኣት ኣይሓድግን እየ። መከራሲ ኣይቀርበንን እዩ ናባይ፣ ኣይለግበንን እዩ ናባይ ዝብል እንተልዩ ይረዳኣዮ ኣይረዳኣዮ ሓጢኣት ክገብር እየ እዩ ዝብል ዘሎ። That's it። ብባህሪኡ ሓጢኣት ተላጋባይ፣ ኮንታጅስ እዩ፣ ተላባዓይ። ስለዚ ካብዚ ተላባዓይ እዚ ክትወፅእ እንተኾንካ መከራ ክመፀካ እዩ ማለት እዩ። ኖ ክትብሎ ኢኻ፣ ዲፌንድ ክትገብር ኢኻ። ዲፌንድ ክትገብር ከለኻ ከኣ ዘሸግረካ ነገር፣ ኣብ ስጋኻ ዝስምዐካ ነገር ክሕብጠካ ይኽእል እዩ፣ ከጎብጠካ ይኽእል እዩ፣ ቅርፅኻ ቀይረካ ይኽእል እዩ። ግን ምስኡ ክትሰማማዕ ኣይትኽእልን ኢኻ። ፈንጢስካ ክትወፅእ ትኽእል ኢኻ። ክብሪ ንኣምላኽ ይኹን። ስለዚ ነዚ ሓሳብ እዚ፣ ነዚ ብመከራ ኢልካሲ ኣዘክሮ። ከም ምንታይ ጌርካ ሓዞ? ከም ኣፅዋር። ከምዚ እምበር ኮይነ ኢልካ ርእስኻ ንታሕቲ ምድርባይ ዘይኮነ፣ ኦሮማይ ምባል ዘይኮነስ፣ እዚ ደኣ እሞ እቲ ናተይ ኣፅዋር እዩ። ከመይ ኢልካ ኢኻ እንዳተሓጎስካ ትወፅእ? ኣፅዋር ምዃኑ እንተዘይተረዲኡካ። ተኸትኪትካ፣ ተቐቲልካ፣ ተጨፍሊቅካሲ፣ ምእንቲ ስሙ መከራ ስለ ዝበፅሖምሲ፣ እናተሓጎሱ ወፁ። ኣበይ ኣሎ እዚ መንፈስ እዚ? ስለዚ ብሩኻትን ቅዱሳንን ኣሕዋተይ፣ ቅዱሳን ኢኹም። ብጎይታ ኣዝየ ዘፍቅረኩም፣ ኣዝየ ዝፈትወኩም። ዝጸልኦ ኣማኒ ዝበሃል የብለይን፣ ዋላ ድሌት ይግበረኒ። ዝጸልኦ ዝበሃል ኣማኒ የብለይን። ናተይ መርገጺ ክኾን ይኽእል እዩ፣ እዚ ውሽጠይ ዝምስክረለይ እዩ። ኣማኒ ድሌት ይግበረኒ፣ ኣነ ኣይጸልኦን እየ። ብክርስቶስ ሓወይ እዩ፣ መዋርስተይ እዩ። ሓደ መዓልቲ እቲ ሒዝዎ ዘሎ ብሓቂ እንተቐሪቡ ናብኡ ክቑረጸሉ እዩ፣ ክንወርስ ኢና። ተስፋና ኣብ ሰማያት እዩ። ተስፋና እቲ ክቡር ዝኾነ ጎይታ የሱስ ክርስቶስ ክግለጽ ከሎ፣ ንሱ ክመጽእ ከሎ፣ ንግስነት ዲና ሽዑ እንደሊ ዘለና፣ ምስኡ ክንነግስ ኢና። ልዕል ምባል እንድሕር እንደሊ ኢልና፣ ምስኡ ልዕል ክንብል ኢና። ሕጂ ግን ንዋረድ። ሕጂ ግን ርእስና ነትሕት። ሕጂ ግን ንሱ ንሱ መሲልዎ ዝሓለፈ ኣብዚ ምድሪ እዚ ኣርኣያኡ ንስዓብ። እግዚኣብሔር ኣቦ ንዕኡ ስለ ዝመደበና፣ ኣሰኣሰሩ ክንስዕብ ስለ ዝሓደገና፣ ንምስሊ ወዱ ክንመስል ቀደም ስለ ዝመደበና፣ ምስሊ ወዱ ኣብዚ ምድሪ እዚ ክነንፀባርቕ ኢና። ምስሊ ወዱ ኣብዚ ምድሪ እዚ እንታይ እዩ ኣንፀባሪቑ እንተ ኢልና ከዓኒ ትሕትና እዩ። እንታይ እዩ ኣንፀባሪቑ እንተ ኢልና ከዓኒ መከራ እዩ ወሲዱ። ኣብ ክንዲ ጸላእቱ እዩ መይቱ። ኣብ ክንዲ ጸላእቱ እንዳመተሲ፣ ዋዕ፣ ኣብ ክንዲ ስጋኻ፣ ኣብ ክንዲ ኣካልካ ዝሕርብተካ እዋን እኮ ኢና ዘለና። ኣብ ክንዲ ሓውኻ ደው ምባል ዝሕርብተካ እዋን እኮ ኢና ዘለና። ኤልሳዕ ካብ ኤልያስ ዕፅፊ መንፈስ ሒዙ ምስ መፀሲ፣ ኣፍና ኣፋ ዮርዳኖስ ምልእ ኢላ ምስ ጸንሐቶ፣ ባርኖስ ናይ ኣምላኽ ኤልያስ ከ ኢሉ ምስ ሃረሞስ ባዕ ኢሉ። እቲ ንክርስቶስ ካብ ምዉታት ዘተንስኦ መንፈስ ከ ምባል የድልየና ኣሎ። እቲ ውሽጠይ ዝተሓተምኩሉ ዘሎ መንፈስ ከ ኣነ መኣስ ኮይነ ዝነብር? ቸድ፣ ኣታ ዋላ ንሞት ተኾይኑ ኣነስ ክመውት ፍቓደኛ እየ። እግዚኣብሔር ግን ክብርኻ ድዩ? ሃብቲ ንምድላብን ክብረት ናይዚ ዓለም ንምድላይ ናብ ሓሳባተይ መፂኡ ይፈልጥን። ከምቲ ዘድልየኒ ጸጋ ኣምላኽ ከንብረኒ ግን ፍቓደኛ እየ። ስለዚ ቅዱሳን ኣሕዋት፣ ሕፅር ዝበለት ክትኮን ትኽእል እያ። ናብ መወዳእታ ሓሳበይ ክኸይድ እየ። ጎይታ እንታይ ኢለ ኣለኹ? እታ ማሕበር ክስርታ ከሎ መስቀሉ ልዕሊ ደድሕረይ ዘይስዕብ ንዓይ ኣይበቅዕን እዩ። ስለዚ ዝተሓልፍዎ ዘበለ ኩሉ ብጎደና እዩ ኢሉ፣ ብጎደና ስቓይ እዩ። ንስጋኻ እናቐደስካ፣ እንተ ደኣ ስጋኻ ተቐዲሱ ኢኻ ክትጽሊ ትኽእል፣ እንተ ደኣ ስጋኻ መንፈስ ቅዱስ ናይ ሓጢኣት ጉዙእ እንተ ደኣ ዘይኮይኑ፣ ሓጢኣት ኣብ ስጋኻ እንተ ደኣ ዘይነጊሱ ኢኻ ክትቅድስ ትኽእል። ከምታ ቀዲመ ዝበልክዎ ደጊመ ክነግረኩም፣ ብጣዕሚ ዝተመከርኩሉ ነገር እዩ። ዝኣበየኒ ነገር፣ ዝኸበደኒ ነገር እንታይ እዩ ጎይታ? ትማል ደምሳይ ኣይነበርካን። ብዝርዝር እየ ዘምፀሉ ንጎይታ። ካብታ ዝተወለድኩላ ዓዲ ጀሚረ ክሳብ እዛ ዘለኹላ ቫንኮቨር ትበሃል ዓዲ ብዓዲ፣ በረኻ ብበረኻ፣ ባሕሪ ብባሕሪ፣ ፈለግ ብፈለግ እናዘከርኩ፣ ተን ዝሰገርኮን ምድረ በዳታት ዝሓለፍኮን፣ እተን ኣብ ዓደይ ኣብ ኤርትራ ዝሰገርኮን ኩለን ከተማታትን በረኻታትን ብዝርዝር ንእግዚኣብሔር፣ እዚ እኮ እስኻ ኢኻ ኣስጊርካኒ። ሎሚ ደኣ ከምዚ ከምዚ ክኾን ከለኹ ኣለኻ እንኻ። ናተይ ኣበሳ ድዩ ዝሕዘካ? ካብ ሓመድ ኣልዒልካ ሰብ ትገብር። ሰብ ዝነዓቆ ንስኻ ተኽብር። መፍትሒ ኩሉ ኣብ ኢድካ ዝሓዝካ ድላይካ ትገብር ጎይታ እንድኻ። ናባኻ መፅየ ኣለኹ እሞ ተመለሰኒ። እቲ ተቐቢሩ ዘሎ መንፈስ ከዓ ኣብ ውሽጠይ ይተሓደስ። ታሪኸይ ለውጦ። ጉዕዞ ህይወተይ ከምቲ ናይ ቀደም ምለሶ። ናብቲ ቀደም ክጥምቶ ዝፀዋዕኻኒ ናብኡ ምለሰኒ። ሓደ ነገር ክነግረኩም፣ እቲ ናብ ጎይታ ኣመፃፅኣና ፍልልይ ኣለዎ። ናብ ጎይታ ክንመፅእ ከለና ብኸመይ ኢና መፂና? ብፅምኣት እንድሕር ደኣ መፂና፣ ኣነ ዝመፀኹሉ ናብ ጎይታ ኣቦ ደልየ እየ መፅየ። ኣቦይ ወዲ 8 ዓመት ከለኹ እዩ መይቱ። ስለዚ ናይ ኣቦ ናፍቆት ነይርኒ፣ ናይ ኣቦ ድሌት ነይርኒ፣ ኣቦ ኮይኑ ክሓቁፈኒ ክኣልየኒ ዝደሊ ፅምኣት ነይርኒ። ስራሕ ኣምላኽ ከዓ ድንቅን መስተንክርን እዩ። ንሱ ኣቦ ምዃኑ ብገለ ኣጋጣሚ ነጊሩ፣ ንኣቦ ከዓ ኮይኑኒ። ዕቑባ ጋብር ኮይኑ ከዓ ኣዕብዩኒ። ክብሪ ንኣምላኽ ይኹን። እዚ ኣቦ እዚ ክፍለ ይክእል፣ ካሊእ ኩሉ ክገድፎ ይኽእል እዩ። እዚ ጎይታ እዚ ዘስተማቐርኮ መንፈስ እዚ ካብ ህፃንነተይ ትሒዙ ተኣምር ኣብ ልዕሊ ተኣምር እናገበረ ዘሳገረኒ ኣምላኽ፣ ካብዚ ጣዕምኮ እየ ዝዛረበኩም ዘለኹ። ካብዚ ተምሃርኮ ኣይኮነ፣ ዝመሃረኒ መንፈስ ቅዱስ ተዘይኮይኑ፣ ዘንበብኳ መፅሓፍ ቅዱስ ተዘይኮይኑ ካሊእ ኣይብለይ። ኣብ ናብራ ግን ተረኣይና ኢና። ኣብ ናብራ ግን ናብ ክፉእ ዘበለ ኣሕሊፉ ዘይሃበኒ እግዚኣብሔር ይባረኽ። ኣብ ናብራ ግን ካብ ህፃንነተይ ኣትሒዙ ብበረኻ ክሓልፍ ከለኹ፣ ብገድሊ ክሓልፍ ከለኹ፣ ደጊመ ክኸትት ከለኹ፣ ብትምህርትታት ክሓልፍ ከለኹ፣ ናብ ርኽሰት ናይዚ ዓለም እዚኣ ኣሕሊፉ ዘይሃበኒ እግዚኣብሔር እዩ። ብትምህርቲ ኣይኮነን፣ ብፍልጠት ኣይኮነን፣ ብጸጉ እዩ። ሕጂ እውን ኣብ ውሽጠይ እቲ ዝነድድ ሓዊ፣ እቲ ዝነድድ ንዓኻ ክነብር እየ ዝብል ሓይሊ ካብቲ ዝተጠዓምኮን ካብቲ ካብ ህፃንነት እያ ትሒዘ ዝለመድኮ ምሕረቱን ረድኤቱን ጉስነቱን ኣባትነቱን እዩ። ኣቦይ ከምዚኣ ደልየ ኣለኹ፣ ካብዛ ነገር እዚኣ እናግፈኒ ክብሎ ከለኹ ብቕፅበት ዝመልስ ኣምላኽ እዩ። ከምቲ ዳዊት ዝበሎ ከምኡ እዩ። እግዚኣብሔር ኣይተለወጠን። ብግዜ ፀበባ ንዓና ፍጡን ረድኤት ኢኻ ኢልዎ ዳዊት። ፍጡን ረድኤት እግዚኣብሔር ነቶም ዝፅውዕዎ ዘበሉ። እግዚኣብሔር ንኣበሳ ጥራሕ እዩ ደንጓይ። ኦኬ፣ ኣብ ናይ መወዳእታ ጥቕሰይ ክኸድ ከለኹ ከምዚ ይብል፣ ብኡ ስለ ዝዛዘም ዝበልኩኹም ኣቐድም ኣቢለ፣ እንሆ ምእንቲ ክትፍተኑሲ፣ ራእይ ዮሃንስ 2:10፣ እንሆ ምእንቲ ክትፍተኑስ ዲያብሎስ ንገሊኻትኩም ናብ ቤት ማእሰርቲ ክድርብዮም እዩ። 10 መዓልቲ እውን ጸባ ክረኽበኩም እዩ። እሞ ነቲ ዝመጸካ መከራ ኣይትፍራሃዮ፣ ስጋዕ ሞት እሙን ኩን፣ ክሳዕ ሞት እሙን ኩን። ኣነ እውን ኣኽሊል ህይወት ክህበካ እየ። ዛሲ ክሳዕ ሞት እሙን ኩን። ንገሊኻትኩም 10 መዓልቲ ናብ መከራ ኣሕሊፎምኩም። እዚ 10 መዓልቲ ዝብል፣ ገለገለ እንተበልኩ ደስ ይብለኒ። ምኽንያቱ ኣብ ዘፍጥረት 31 42 እንተ ደኣ ርኢና፣ ያዕቆብ ከምዚ እናበለ ይዛረብ፣ "እዘን 20 ዓመታት ከመይ ከም ተገዘእኹኻ ትፈልጥ ኢኻ?" ኢልዎ ንላባን። "14 ዓመት ንኽልቲአን ደቅኻ፣ 6 ዓመት ከኣ ነዘን ጠለ በጊዕኻ። ንስኻ ግን" ኢልዎ፣ "10 ግዜ እንታይ ገበርካ?" ኢልዎ፣ "ዓስበይ እናለዋወጥካ ተኸኻ ኣቢልካኒ። እግዚኣብሔር ኣምላኸይ ከኣ እሱ ይርኢ እሞ ለማዓንቲ ሓደጋ ከይትወድቀኒ ንሱ ዓገተካ" ኢልዎ። ድሕሪ 10 ግዜ ክርተት ምባል፣ ድሕሪ 10 ግዜ መከራ እግዚኣብሔር በፂሕዎ ንያዕቆብ እስራኤል ዝብል ሓይሊ ሂብዎ ማለት እዩ። ከምኡ ሓሊፍና እንተ ደኣ ርኢና፣ ኣብ በዓል ሲድራቅ፣ ሚሳቅ፣ ዓብድኔጎ እንተ ደኣ ርኢናዮም ከኣኒ 10 መዓልቲ ጥራሕ ዕድል ዝሃበና ኢሎም፣ ድሕሪ እቲ 10 መዓልቲ ዝነበረ ናይ ፈተና ናይ መከራ ግዜኦም ከኣኒ ንህዝቢ ኣምላኽ ንኣብነት ክሳብ ሕጂ ንምስክርነት ኮይኖምን ኣለዉ ማለት እዩ። ካልእ፣ ዮሴፍ እውን እንተ ርኢና 10 ኣሕዋቱ ክሸጥዎ ከለዉ፣ ድሕሪ እቲ ናይ 10 ኣሕዋቱ ምሻጥ ከኣኒ ናብ ዓብዪ በረኸትን ናብ ዓብዪ ምስጋናን ክሳገር ኣሎ። ስለዚ እቲ 10 ዝብል ሲ ብዙሕ ካሊእ ትርጉማት ክወሃቦ ይኽእል ይኸውን፣ ግን መከራ እዩ ብሓፂሩ፣ መከራ እዩ። ስለዚ 10 መዓልቲ ንገሊኻትኩም ናብ ሞት ኣሕሊፎም ክህቡኹም እዮም ኢሎም። ኣነ ኸዓ ምፅ ኢለ ሞት ኣይትንክፈኩም፣ ገለ ኣይትንክፈኩም፣ ኣሕልፍ ኣቢለ ኮፍ ከብለኩም እየ፣ ኣይቀርበኩም እየ፣ ኣነ መይተልኩም ኣይኮነን። ሙቱ እያ። ምስ መትካ ግን ኣኽሊል ህይወት ክህበካ እየ። ክሳዕ ሞት እኳ ደኣ እንታይ ኩን ኢልዎ? እሙን ኩን ኢልዎ። እግዚኣብሔር ይመስገን። ኣብኡ ከለኹ እንታይ ደስ ይብለኒ? ብዛዕባ እዘን ንህይወትና እውን ዝተናኽፍ ክትኮን፣ እዛ መልእኽቲ እዚኣ ንማሕበር ሰሚርና ዝተዋህበት መልእኽቲ እያ። ማሕበር ሰሚርና እያ ተዋሂባታ እዛ መልእኽቲ እዚኣ። ሓንቲ ካብተን ሸውዓተ ማሕበራት እያ ማሕበር ሰሚርና። እዘን ማሕበራት እዚኣተን ሸውዓተ እየን። ግናኸ ኣብ ሰለስተ ምድብ እየን ዝምደባ። እተን ክልተ ኣብ ሓደ ምድብ፣ ኣብ ቀዳማይ ምድብ ክኾና ከለዋ፣ እተን ኣርባዕተ ኣብ ካልኣይ ምድብ፣ እቲ ሓደ ከኣነ ኣብ ሳልሳይ ምድብ ይኸውን። እተን ኣብ ቀዳማይ ምድብ ንረኽበን ሰሚርናን ፊላደልፊያን እየን። እተን ኣብ ካልኣይ መደብ ንረኽበን ከኣነ ኤፌሶን፣ ጴርጋሞስ፣ ሳርዴስ፣ ቲያቲራ ኣርባዕቲአን እየን። እታ ኣብ መጨረሻ ኣብ ሳልሳይ ምድብ እንረኽባ ማሕበር ከኣነ ማሕበር ሎዶቅያ እያ። ህይወትና ሕጂ ካብዘን ሰለስተ ኢና ክነዳድያ ማለት እዩ። ኣበይ ከም ዘላ እታ ህይወት ሲ ካብዘን ሰለስተ እዚአን ርእስና ክንፍትሽ ንኽእል ኢና። ስለምንታይ ኢኻ ከምኡ ትምዳድበን ዘለኻ እንድሕር ደኣ ኢልኩምኒ፣ ሰሚርናን ፊላደልፊያን እተን ነቐፈታ ዘይተረኸበን፣ እተን ካብ ጎይታ ከምዚ ረኺበልካ ኣለኹ ዘይተባህላ ማሕበር እየን። ዘለካ ጽንዕካ ሓዞ ኣኽሊል ህይወት ክህበካ እየ ዝተባህላ ክልተ ማሕበራት እዚኣተን ሓጢኣት ዘይተረኸበን ወይ ድማ ነቐፈታ ካብ ጎይታ ዘይተቐበላ ማሕበራት እየን። እዚአን ኣርባዕተ ከኣነ ጽቡቕ ነገር ኣለዎን ክፉእ ነገር ከኣ ኣሎ ተረኺብዎን እዩ። ግናኸ ክንስሓ ከኣ ተዋሂብዎን ማለት እዩ። ተነሳሕ ዝብል ስታይ ከኣ ተዋሂብዎን። እዚአን ኣብ ካልኣይ ደረጃ ይርከባ። እንታይ ኣለዎን? ጽቡቕ ኣለዎን፣ ነቐፌታ ከኣ ኣለዎን ካብ ጎይታ። እታ ሳልሰይቲ ማሕበር ከኣ ሎዶቅያ እያ። ሙሉእ ፈሳሲ ዝጎደለ የለን፣ ኩሉ ወዲአ እየ፣ ኩሉ ሰጊረ እየ ትብል ማሕበር እያ። ኣብ ዓይኒ ጎይታ ምስ ረኣየት ከኣ ጥራሓ ዝጸንሐት፣ ጽቡቕ ዝበሃል ፈጺሙ ዘይብላ፣ ብዘይካ ሕማቕ፣ ብዘይካ ነቐፌታ፣ ብዘይካ ውርደት ካሊእ ዘይብላ ማሕበር እያ። ግን ጽቡቕ ነገሩ ንዓኣ እውን ሓደ ተስፋ ተዋሂብዋ እዩ። ተነሳሕ፣ ንዒንትኻ ኩሕሊ፣ ንዕርቃንካ ከኣ ልብሲ፣ ካባይ ክትዕድግሲ እንታይ ግበር? ተነሳሕ ዝብል ቃል ከኣ ተዋሂብዋ። ክብሪ ንኣምላኽ። ስለዚ ህይወት ንርኣያ እሞኒ በየን እያ ትሓልፍ ዘላ? ብህይወት ናይ ሎዶቅያ ድያ ትሓልፍ ዘላ? ብህይወት ናይ ሰሚርናን ናይ ፊላደልፊያን ድያ ትሓልፍ ዘላ? ወይስ ብህይወት ናይ ኤፌሶንን ናይ ሳርዴስ ናይ ቲያቲራ እያ ትሓልፍ ዘላ? ስለዚ ብሩኻት፣ እዚ ሓሳብ እዚ እናመርመርና ከምቲ ደጊመ፣ ከጠቓልሎ ክፍትን ሓሳባተይ፣ ጎይታ ንማሕበሩ ብርእሰ ምቕባጽ እዩ ሰሪትዋ። ጎይታ ንማሕበሩ ብርእሰ ምቕባጽ ሰሪትዋ፣ ርእሱ ቀቢጹ፣ ስዕቦ ዝነበሩ ብድሕሪኦም ርእሶም ቀቢጾም፣ እቶም ብድሕሪኦም ዝነበሩ ርእሶም ቀቢጾም፣ ንሕና እውን ርእስና ቀቢጽና ኢና ንጎይታ ክንስዕቦ ዝግብኣና ማለት እዩ። ርእስና ክንቀብጸሉ ንኽእል፣ ብፍላይ ድማኒ ሓጢኣት ኣብ ህይወትና ከይነግስ፣ ሓጢኣት እንተነጊሱ ድማኒ ርእስና ተኣሚንና ድማኒ ንጎይታ ምስ ረከብናዮ ሓጢኣት ብቐሊሉ ክበንን ከም ዝኽእል ከኣኒ ከዘክረኩም ይፈቱ ደጊመ ማለት እዩ። ልዕሊ እዚ ግን ነገርና ክጽብቕ ተኾይኑ፣ ቤትና ክጽብቕ ተኾይኑ፣ ሕብረትና ክጽብቕ እንተኾይኑ ግን ነቲ ዝተጸዋዕናሉ ጽዋዓ እሙናት ኮይንና ከም ኣጽዋር ጌርና ክንሕዞ ከለና ጥራይ እዩ። እግዚኣብሔር ይባርኩም። በዚ ናይ ለማዓንቲ ዝነበረና ሓሳባት እግዚኣብሔር ዝሃበኒ ኣብዚ ዛዚመ ኣለኹ። ጎይታ የሱስ ክርስቶስ ዕዚዝ ይባርኩም። ንጽሊ ኢና። ኣቦ ነመስግነካ ኣለና። ብሓንቲ ቃል እውን ትልውጥ ኣምላኽ ኢኻ። ብሓንቲ ቃል እውን ትሰርሕ ኣምላኽ ኢኻ። ንኣምን እየ ንህዝብኻ ክትዛረብ ስለ ዝፈተኻ። ንዓይን ንኣሕዋተይን ብሓቂ ብኸምዚ ቃልካ እዚ ተሰሪዕና፣ ብኸምዚ ቃልካ እዚ ተረዲእና፣ ብቃልካ ተረቲዕና፣ ንቃልካ ኣስተንቲንና፣ ናብ ቃልካ ተመሊስና፣ ብቓልካ ተጸርና፣ ካብ ናይ ገዛእ ርእስና ጥቕሚ፣ ካብ ናይ ገዛእ ርእስና ናይ ምድራዊ ጠመተ፣ ናይ ምድራዊ ህይወት ወፂእና፣ ሰማያዊ ዒንትና ተኸፊቱ፣ ልባዊ ምስትውዓልና በሪሁ፣ ተስፋ ጽዋዕና እንታይ ምዃኑ ፈሊጥና፣ እግዚኣብሔር ኣቦ በዚ መንገዲ እዚ ክንከይድ በዚ መዓልቲ እዚ ስለ ዝመሃርካና የመስግነካ ኣለኹ። ኣቦ ብኹሉ መንፈሳዊ በረኸት ዘበለ ብክርስቶስ ኢየሱስ ጌርካ ኣብ ሰማያት ስለ ዝባረኽከና ብሓቂ ንሕና እውን ብሽም ኢየሱስ ክርስቶስ ንስምካ ንባርኾ ኣለና። እግዚኣብሔር ኣቦ ኣነን ኣሕዋተይን ኣብ ኩሉ ዓለም ዘለዉ ቅዱሳንን ንዓኻ ክንነብር መንፈስካ ውሽጥና ክሕይል ክበራበር መዓልታትና ክነለሊ ከም ለባማት ኮይንና ክንመላለስ መንፈስ ቅዱስ ኣብ ህይወትና ክንሰርሖ ዝግባአና ክንሰርሕ ከዘክረና ዝረስዐኩምዎ ዘበለ የዘክረኩም እዩ ተባሂሉ እሞ ናብቲ ሓቂ ዘበለ ክመርሐኩም እዩ ተባሂሉ እሞ ብዘይስማዕ ህታ ይልምነልኩም እዩ ተባሂሉ እሞ እዚ ቃል እዚ ኣባይን ኣብ ኣሕዋተይን ህያው ቃል ኮይኑ ክዓዪ እግዚኣብሔር ኣቦ ትረድአና ተውፀና ናብ በረኸቲ ገጽና ክንድይብ ክትረድአና በዚ ሰዓት እዚ ይጽሊ ኣለኹ። ህያው እግዚኣብሔር ኣቦ ስለ ኣሕዋተይ ተመስገን፣ ስለ ርእሰይ እውን የመስግነካ ኣለኹ። ግዜናን ፕሮግራምናን ኩሉ ንስኻ ስለ ዝሓለፍካ ተመስገን። ብሽም ኢየሱስ ኣሜን።